ምልዋጥ ሰዓት እዩ። ናይ ዕቤት ሰዓት እዩ። ናይ ክብሪ ሰዓት እዩ እሞ ነመስግነካ ኣለና። ኣነ እስከ ንበል፣ ሎማዓንቲ ናይ ክብሪ መዓልቲ እዩ። ናብቲ እግዚኣብሔር ዘርኣየንን ዝበለንን ቦታ ስጉምተይ ክጅምር እየ። ስለዚ ድኻም፣ ሕምቅነት፣ ምስናፍ ኣባይ ኣይሰርሕን እዩ። ኣባይ ዝሰርሕ ብርትዐ እዩ። ምኽንያቱ ዝጸውዐኒ ብርቱዕ እዩ። ኣነ ጅግና እየ። ኣነ ብርሃን ምድሪ እየ። ኣነ ናይዛ ምድሪ እዚኣ መቐረት እየ። ኣሜን። ክብሪ ንኣምላኽ ይኹን። እንኳዕ ብሰላም መጻኹም። መዛምራን ጎይታ ይባርክን። የሱስ ጎይታ፣ ኣሜን። የሱስ ኣሎ። ኣሜን ዶ? እስከ ነቲ ጎንኻ ዘሎ ሎማዓንቲ እስከ በሎ። ንዓኻ እስከ በሎ። ፍልይቲ መዓልቲ እያ። የስ፣ ፍልይቲ መዓልቲ እያ ምሽ? ከምቲ ዝሓለፈ ኣይኮነትን ሎማዓንቲ። ኣሜን ዶ? መቸም ሰብ ክንዲ ዝኣመኖ እዩ ዝባረኽ። ኣነ ከምኡ እየ ዝኣምን። ኣሜን። ልብኻ እንድሕር ደኣ ነቲ ናይ እግዚኣብሔር ነገር ኣሚኑ መጺኡ፣ ከምቲ ዝኣተኻዮ ኣይትወጽን ኢኻ። ሓድሽ ነገር ኣሎ፣ ብሉጽ ነገር ኣሎ፣ ክቡር ነገር ኣሎ። ንሰማማዕ ኢና፣ ኣሜን። ንሰማማዕ ኢና ምሽ? ንሰማማዕ ኢና፣ ክብሪ ንኣምላኽ ይኹን። የሱስ ጎይታ እዩ። ዘሰማምዕ መንፈስ ኣብዚ ጉባኤ እዩ ዘሎ፣ ኣሜን። እንታይ ክብል ደልየ መሲልኩም? እግዚኣብሔር ክሰርሕ ከሎ ብናትካ ፍቓድ ጥራሕ ኣይኮነን ዝሰርሕ። ባይ ዲፎልት ዝበሃል ኣሎ፣ ብሓይሊ፣ ብሓይሊ ኣትዩሲ ኣብ ጉዳይካ ተረኺቡስ ጉዳይካ ይልውጥ። ኣነ ሎማዓንቲ ክጽሊ ከለኹ ከምኡ ኢለ እጸልየ። ወላ ኣሜን ኣይትበል፣ ወላ ኣይትቐበሎ፣ ወላ ደስ ኣይበልካ፣ ብሓይሊ ኣትዩ ኣብ ህይወትካ ግን ክሰርሕ እዩ። ኣር ሬዲ? ድሉው ዲኻ? እወ፣ ብቐዳማይ ከምኡ ነይረ ምሽ? ናይ ዓሚ፣ ናይ ቅድሚ ዓሚ ኣይሰርሕን እዩ ቅድሚ ጎይታ። ናይ ትማሊ ከማን ኣይሰርሕን እዩ። ናይ ቅድሚ ሓንቲ ደቂቕ ከማን ኣይሰርሕን እዩ። እግዚኣብሔር ሓድሽ እዩ። ስለዚ ብቕድሚ ትማሊ ጸልየስ ሕቶይ ኣይተመለሰን። እወ፣ መዓልትኻ ኣይኮነትን ነይራ እታ መዓልቲ። መዓልትኻ ሎማዓንቲ እዩ። ኣሜን ዶ? ብሓጎስ እስከ በል፣ ክወጽእ እስከ በል፣ ብሰላም ከኣኒ ክስነየ እስከ በል፣ ኣኽራን እስከ በል፣ ኮረቢትን እልል ክብሉለይ እዮም። ኣሜን ዶ? ጽሑፍ እዩ ሓቀይ? ኣኽራንን ኮረቢትን እልል ክብሉልካ እዮም። እቶም ግዙፋት ፍጥረትሲ የሱስ ጎይታ እዩ። ኣሜን ዶ? ኣሜን። ስለዚ ድኻም፣ ኩሉ ተጽዕኖ ናይ ኣጋንንቲ ናይ መናፍስቲ ኣብዚ ማሕበር እዚ ክዋረጭፍ ትመጽእ ሎማዓንቲ ኣቃጺለ ኣለኹ። ኣባኻ ኣይሰርሕን እዩ። ኣሜን። እቲ ክትባረኾ ዘለካ ተባሪኽካዮ ትከይድ ኣለካ። እቲ ንዓኻ ዝኾነ እግዚኣብሔር ዝበሎ ሎማዓንቲ ሒዝካዮ ትከይድ ኣለካ። ሎማዓንቲ መዓልተይ ዝብል ኣምላኽ ምስክረይ ገለ ሒዙ ከይድ ሎማዓንቲ። ትፈልጡ ዲኹም? ናይ እግዚኣብሔር ከምኡ እዩ በቃ። ትመጽእ ትመጽእ እሞ እንዳመጻኻ ከለኻስ መንገዲ ደኺመ ምስ በልካስ ይጓነፈካ። ወዲኤ እንዳልካ ከለኻስ ይጓነፈካ። ኣብቂዐ እንዳልካስ ይጓነፈካ። ሎማዓንትስ ብዛዕባ እየ ክዛረብ፣ ኣሜን። በቃ ናተይ ነገር ተወዲኡ እንድዩ ኣብቂዑ እዩ በቃ እንዳልካ ከለኻሲ ተረኺቡ ኣቢሉስ ኖ፣ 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 ገና፣ ገና፣ ገና ናትካ ነገር ሕጂ ይጅምር ዘሎ ይብለካ። ኣሜን ዶ? ነቲ ጎንኻ ዘሎ ገና፣ ገና ሕጂ ይጅምር ኣሎ በሎ። ክብርኻ ሕጂ ይጅምር ኣሎ በሎ። ሰላምካ ሕጂ ይጅምር ኣሎ በሎ። በረኸትካ ሕጂ ይጅምር ኣሎ በሎ። በቲ ዝሓለፈ በሎ። ንኣምላኽ በሎ። ኣይትለካዓየ በሎ። ምክንያቱ ኣምላኽ ኣይልካዕን። ኣሜን። እቲ ዘሐጉስ ነገር መላእኽቲ፣ ፍላስፋ፣ ምሁራት፣ ሓካይም፣ ደኳትር ተኣኪቦም ንኣምላኽሲ ኣይበጽሕዎን እዮም። ትፈልጡ ዲኹም? ትፈልጡ? ናይ ሞት ኣዋጅ ተኣዊጁ ከሎሲ ብህይወት የንብረካ። You know? በቃ ተኣኪቦምሲ በቃ ናይ ሞት ኣዋጅ፣ እዚ ሰብ እዚ ካብ ሕጂ ክቕጽል ኣይክእልን፣ ህይወቱ ኣብ ሓደጋ ኣላ፣ ድሕሪ እዚ ክንዲ መዓልቲ ክመውት እዩ ኢሎም ይእውጁ እሞኒ እግዚኣብሔር ንዕኡ ቀዲዱስ ወደይ 30 ዓመት ወሲኸዮ ኣለኹ ክብል። ከምኡ ዝብል ቃል እኮ ኣሎ መጽሓፍ ቅዱስ። ሞይቱ ገለ ክትመውት ኢኻ ኢልዎሲ፣ ዋ፣ ኣነ ኣይመውትን እየ፣ እግዚኣብሔር ኣምላኽ ዕድመ ወስኸኒ ኢልዎ። ነቲ ነቢስ ተመለስ ኢልዎ፣ 15 ዓመት መሊሰ መሊኤ ኣለኹ ኢልዎ። ኣንታ ሎማዓንቲ ዝውሰኸሉ ዕድመ ኣሎ፣ ኣሜን ዶ? ኣይ፣ ኣይገርመኩምን ናይ እግዚኣብሔር ነገር? እንድሕር ደኣ ተኻቲዕካያስ፣ እንድሕር ደኣ ኖ፣ ኖ፣ ኣነ ኣይመውትን እየ ክነብር እየ፣ ብህይወት እየ ክነብር ይደሊ ኣለኹ፣ ዓመት ወስኸ እንተኢልካያሲ፣ ሓንቲ ዓመት ኣይኮነን ውስኸልካ፣ ኣሜን፣ 15 ዓመት። ሎማዓንቲ እግዚኣብሔር ማዕጾ ከፊቱ ኣብ ፋይናንስኻ ኣትዩ እዩ። ፋይናንስኻ ሎማዓንቲ ምውሳኽ ክኸውን እዩ። ቅብኣትካ ሎማዓንቲ ምውሳኽ ክኸውን እዩ። ፍልጠትካ ሎማዓንቲ ምውሳኽ ክኸውን እዩ። ሰላምካ ሎማዓንቲ ምውሳኽ ክኸውን እዩ። ኣብ ኩሉ ዳይሜንሽን ሎማዓንቲ ምውሳኽ ክኸውን እዩ። ኣንታ ዓው ኢልካ ኣሜን በል፣ እንታይ ኣሎ ኣሜን ተካን። እንታይ ኢልኒ ጎይታ? እንታይ ኢልኒ ጎይታ? ዳጸለኹ ከለኹ ቃል ኣምላኽ ነንብቦ ኢና ምሽ? ነንብቦ፣ ግን ኣይንኣምኖን ኢና። ቃል ኣምላኽ ከም ዘለዋ እያ ትኸውን። ከም ዘለዋ ቃል፣ ወላ ሓንቲ ዝሕከኸ የብላ፣ ዝድምሰስ የብላ። እግዚኣብሔር ብሩኽ ኢኻ ተኢልካ ብሩኽ ኢኻ። ሰብ ኣይጸበ፣ ኣሜን። ነቢያት ኣይጸበ ኢኻ። ነቢያት መጺኡ ንስኻ ብሩኽ ኢኻ፣ ንስኻ ክትባረኽ ኢኻ። ከምኡ ኢና ንብለኩም ነቢያት ምሽ ሓቀይ? እስኻ ግን ኣቐዲምካ ብሩኽ ኢኻ። ምክንያቱ ኣብ መጽሓፍ ቅዱስ ቅድሚ ነቢያት ምባሉ ሲ ብሩኽ ምዃንካ ነጊርካ ኣሎ። ንስኻ ሲ ሰላማዊ ኢኻ። ኣብ መጽሓፍ ቅዱስ ሰላማዊ ዝብል ጽሑፍ ኣሎ፣ ንዓትካ እዩ። ስለዚ ቃል ኣምላክ ከም ዘለዎ ውሰዶ እሞኒ ኣብ ህይወትካ ክሰርሕ እዩ። ኣብ ህይወትካ ክሰርሕ ከም ዘለዎ በቃ። ዝሕከኽ የብሉ፣ ድምሰስ የብሉ። ኣነ ክነግረኩም ኢሎም መዓልቲ ኣሜን። 100 ካብ 100 መጽሓፍ ቅዱስ መንፈስ ኣምላኽ ተጻሓፈ እዩ፣ ሓቀይ ምሽ? ስለዚ መንፈስ ኣምላኽ እንድሕር ጽሒፍዎ፣ ኣብቲ መንፈስ ኣምላኽ ዝጸሓፎ ከኣ ኣብኡ እንታይ ኣሎ? ሓርነት ኣሎ፣ ሰላም ኣሎ፣ ዕረፍቲ ኣሎ፣ ክቡር ነገር ኣሎ፣ ብሉጽ ነገር ኣሎ። ስለዚ ሎማዓንቲ ናይ ሓደ ሰብ ዳይሜንሽን ሎማዓንቲ ክልወጥ እዩ። ኣነ ኣብ መንፈሳዊ ዓለም ዝሪኦ ዘለኹ ነጊርካ ክትስንብድ ኢኻ። ኣሜን። ብዙሓት ሰባት ኣብዚ ጉባኤ እዚ ጻውዒት እናሃለውኩም ጻውዒትኩም ንኸይትፍጽሙ ዝሓዘኩም ሓይሊ ኣሎ። ሎማዓንቲ እሱ ክብንጠስ እዩ። ምክንያቱ እንድሕር ደኣ ጻውዒት ኣለካ፣ እንድሕር ደኣ ቪዥን እንድሕር ኣሎ፣ እንድሕር ራእይ ኣሎ ኮይኑ፣ እቲ ራእይን ቪዥንን ከይፍጸም ጸላኢ ብሓይሊ እዩ ዝቃለሰካ። ግን እግዚኣብሔር ሓንሳብ እንድሕር ኢሉ፣ ሓለፋ ስሙ ዓው ኢልካ እስከ በለኒ። ዓው ኢልካ እስከ በለኒ። ሓለፋ ስሙ እንታይ ማለት እዩ? እንታይ ማለት እዩ? ሓሲብካ ትፈልጥ ዶ? እንታይ ማለት እዩ? ሓለፋ ስሙስ ንቓል ተብሎ እንታይ ማለት እዩ? ነረካ እያ ሎማዓንቲ ሓደ ሚስጥር ሕራይ። ሓደ ሚስጥር ነጊረካኒ ክደግመልካ ኢኻ ሎማዓንቲ። ሰብ ሓደ ቃል ኣትወልካ። ከምዚ ክገብር እየ፣ ከምዚ ክሰርሕ ይብለካ ምሽ? ተዘይሰሪሕዎ፣ ተዘይገይርዎ ወላ ሓንቲ ትብሎን ኢኻ። ምክንያቱ ሰብ እዩ፣ ሚስ ኣፕ ክገብር ይኽእል እዩ። እግዚኣብሔር ኣምላክ ግን እንድሕር ተዛሪቡ፣ እንድሕር ደይገበሮ፣ እንድሕር ደይገበሮ ንሕሶ ኢሉ ክነግረካ እያ ሎማዓንቲ። ኣሜን። ኣምላኽ ምስክረይ፣ እዛ ቃል እዚኣ እንድሕር ሰሚዕካያ፣ ዘለኣለምካ ተሓጒስካ ክትነብር ኢኻ። ኣንታ ኣሜን በለኒ። ምክንያቱ እዛ ቃል እዚኣ እንድሕር ደኣ ሎማዓንቲ ኣብ ውሽጥኻ ሒዝካ ኸይድካ፣ ዘመንካ ሙሉእ ክትሕጎስ ኢኻ። ኣሜን። ንምንታይ ሙዚቃ ሓለፋ ስሙ ንቓል ተጎሉ? ንምንታይ ተጎሉ ሙዚቃ? ጽባሕ ንግሆ ኣብ መንበር ፍርዲ ኣምላኽ ምስ ቀረብና ጸብጻብ ክንህብ ኢና፣ ምሽ ሓቀይ? ከምዚ ጌርካ፣ ከምዚ ነይሩ ገለ ዝበሃል ነገር ኣሎ ምሽ? ንስኻ ትብሎ ኢኻ፣ ቃል ተዛሪብካኒሲ ዘይፈጸምካዮ ቃል ኣሎ ኢልካ ትሓቶ ኢኻ። ኣይተረደካን ዘሎ ምሽ? ስለዚ ምእንታን ከይትሓቶ ከይበጽሓካ ከለኻ ሎማዓንቲ ክምልሶ እዩ። ኣንታ ዓው ኢልካ ኣሜን በለኒ የሱስ። ከይበጽሓካ ከለኻሲ፣ ከይኣትኻ ከለኻሲ፣ ዋእ፣ ኣነ ሓሳዊ ክበሃል ስለ ዘይክእል፣ ምክንያቱ ከይሕሱ ሰብ ኣይኮነን ኢሉ፣ ሓቀይ ኢሉ? ከይጠዓስካኒ ዝበሎ ኣይገብሮን ዶ፣ ተዛረቦ ኾኒ ኣይፍጽሞን ዶ ዝብል ጽሑፍ ኣሎ። ስለዚ እግዚኣብሔር ክዛረብ ከሎ ሓለፋ ስሙ ንቓሉ ዝተግሀሉ ስለምንታይ ተልካ ጽባሕ ንግሆ ስለምንታይ ዘይገበርካዮ ምእንታን ከይብለካ እዩ። ከይትብሎ ምእንታን እዩ። ሎማዓንቲ ኣምላኽ ምስክረይ፣ እግዚኣብሔር ከምኡ ተባሂሉ ክሕመ ኣይደልን እዩ። ምእንታን ከይሕመ ሎማዓንቲ ኣብ ቤትካ ሓኲሑ ሎማዓንቲ ክኣቱ እዩ። ኣብ ጉዳይካ ሎማዓንቲ ክኣቱ እዩ እግዚኣብሔር። ኣብ ነገርካ ሎማዓንቲ እግዚኣብሔር ክኣቱ እዩ። ዝሞተ ነገር ሎማዓንቲ ትንሳኤ ክኸውን እዩ። ዝዓጸወ ነገር ሎማዓንቲ ምኽፋት ክኸውን እዩ። ምክንያቱ እግዚኣብሔር ሓለፋ ስሙ ንቓሉ ይተግህ። ኣሜን። ሃሌሉያ። ሃሌሉያ። ንሰብ ዘይከኣሎ ንእግዚኣብሔር ይከኣሎ እዩ፣ ምሽ? ንሰብ ዘይከኣሎ ጉዳይካሲ ኣብ ኢድ ሰብ ኣይኮነን ዘሎ። ኣሜን። ኣብ ኢድ ኣምላኽ እዩ ዘሎ። Don't worry, don't worry። ከይትስከፍ። ኣሜን። ጉዳይካን ጉዳይክንሲ ኣብ ኢድ ኣምላኽ እዩ ዘሎ። ኣምላኽ ሒዝዎ ዘሎ። ኣሜን። ስለዚ ኣምላኽ ኣይደክም፣ ኣይርብርብ። ኣምላኽ ኣይሰዓር፣ ኣይቅደም። ስለዚ ዘለኣለማዊ ዝኾነ ኣምላኽ፣ መለኮታዊ ሓይሊ ዘለዎ ኣምላኽ ተምልኽ ተለኻ፣ ጉዳይካ እሱ እዩ ሒዝዎ ዘሎ። ድላይ ይብጻሕ፣ ድላይ ይተኮስ፣ ድላይ ይበሃል ኣይከውንን እዩ፣ ኣይበጽሕን እዩ። ከምኡ ምሽ ኣሎ ዳዊት ከምኡ ኢሉ ኣብ ጥቓ ኢሉ፣ ኣብ የማነይከ ኣእላፍ እንታይ ኮኑ እዮም? ክወድቁ እዮም። ሬሳኣን ዝረኸቦ በስታ ብዕንተይ ክርኢ ኣባይ ግን what is the difference? እንታይ ኮይኑ? እንታይ ኮይኑ? ምክንያቱ ናቱ ነገር ኣብ ኣምላኽ ደኣ እምበር ኣብ ሰብ ኣይኮነን ዘሎ። ኣያያያ። ንኽገርመካ ሰይጣን ጸላኢ እቲ ንዓኻ ኮለል ለበለካ ዘሎ ሎማዓንቲ ነዚ ሰሚዑ ብሽም የሱስ ከይበልና ክሃድም እዩ ሎማዓንቲ። ኣሜን። ያ፣ ምክንያቱ ኣብ ጥቓኻ 1000 ኣብ የማንካ ኣእላፍ ክረኽቡ እዮም። መለሰይኣን ዝረኸቦ መስጣ ብዕንትኻ ክትርኢ ኢኻ፣ ኣባኻ ግን ኣይክበጽሕን እዩ። ደስ እያ ትብለን እዛ ቃል እዚኣ። ደስ እያ ትብለን። ኣሜን። ኣይክበጽሕን ኢሉስ እስኻ ግን ኢሉ ብእምኒ ምእንታን ከይትዕንቀፍ፣ ሰንከልከል ምእንታን ከይትብልሲ መላእኽቲ ኣብ ኢዶም ጼሮም I prophesy። ኣይትወድቕን ኢኻ። ኣሜን። ሰንከልከል ኣይትብልን ኢኻ። ኣይክትሕንኮልን ኢኻ። ንኣምላኽ ዝጥዕም ህይወት ሒዝካ ትጓዓዝ ኢኻ። ምክንያቱ ኣእላፍ መላእኽቲ ኣብ ዙርያኻ ኣለዉ። ንዓኻ ዝስከሙ መላእኽቲ እግዚኣብሔር ኣዚዙ ኣሎ። Praise God። እስከ ከምኡ እስከ በል፣ እግዚኣብሔር እስከ በል። ጸወታ ኣይፈልጥን እስከ በል። ቀልድኻ ኣይፈልጥን እዩ። ንገርመካ ሰብ ምሽ ገለ ገይሩስ፣ "ዋ፣ ጸወታ እኮ ኣይሓስብ እያ" ይብል፣ እግዚኣብሔር ከምኡ ኣይብልን እዩ። ቀልዲ ዝበሃል ኣብ እግዚኣብሔር የለን። እግዚኣብሔር በለ ኮነ ኸኣ። እግዚኣብሔር ኣነ ሎማዓንቲ እንታይ ደስ ብለኒ ሎምሲካ፣ ክምህረካ ገለ ቃል ኣምላኽ ካፋልጠካ ትፈልጦ ኢኻ ቃል ኣምላኽ። ገለ ሓቂ ክዛረብ ደልየ ኣለኹ። በቃ ንኣምላኽሲ ብኣምላኽነቱ ክርእዮ ደልየ ኣለኹ። በቃ ብሓይሉ በቃ ብቕልጹም በቃ ብስልጣኑስ ክርእዮ ደልየ ኣለኹ። ኣሜን። በቃ ንሱሲ በቃ ንሱ እዩ። ዘይቅየር ዘይወላወል፣ ከም ሰብ ዘይኮነ፣ ከም ሰብ ኣእምሮ ዘይብሉ፣ ከም ሰብ ሓሳብ ዘይብሉ፣ በቃ ዘለኣለማዊ ንሽሙ ዝቃለስ መለኮታዊ ሓይሊ ዘለዎ፣ ንዝበሎኻ ዝገብር ኣምላኽ ኢና ነምልኽ። እንድሕር ከምዚ ኣሚንካ ኮኒ ደቂስካ ትሓድር ኢኻ። በጥ ኢልካ ደቂስካ፣ ኣሜን። ሰብ ላዕልን ታሕትን ክብል ከሎ እሳ ደቂስካ ኣለኻ። እንታይ ኮንካ ደቂስካ ኢሎምኻ ሚስጥሩ? ኣምላኸይ ኣይድቅስን እዩ። ኣምላኸይ ኣይታኸስን እዩ። ኣምላኸይ ከምዚ ናይ ድቃስ ምልክት የብሉን። ኩሉ ግዜ ነቒሑ እዩ ዝሕልወኒ። ኣሜን። እቲ ሚስጥር እሲ ሓቂ ምሽ? ሰባት ደቂሶም ንኣምላኽ፣ ሰባት ተሲኦም ንኣምላኽ ከስርሕዎ ደልዩ። ኣምላኽ ብምትሳእ ኣይሰርሕን እዩ፣ ብምድቃስ ይሰርሕ። ሓደ ናይ ኣምላኽ ሰብ ከምኡ ሰሚዐ ኣለኹ። ኣሜን። ነረካ ሓደ ሚስጥር ሎማዓንቲ ክብሪ ንኣምላኽ። ንኣዳም ኢሉ፣ ሃገይ፣ ንኣዳም ኢሉ ሂዋን ክህቦ ከሎሲ ኣደቂሱ ይህቦ። ሂቦ? ኖ፣ ኖ። ንኣዳም ንሂዋን ክህቦ ከሎ ደቂሱ ከሎ እዩ ሰሪሕዋ። ክህቦ ከሎ ግን ኣተሲኡ ይህቦ። ኣንታ ዓዊካ ንኣሜን በለኒ። ደቂስካ ዝስራሕ ነገር ተሲእካ ክትቅበሎ ኢኻ ሎማዓንቲ። ኣይትለፍዕ፣ ኣይትጽዕር። ደቂስካሲ ዝስራሕ ኣምላኽ ዝሰርሖ ኣተሲኡ ክህበካ እዩ። ኣይርደካን ዘሎ ምሽ? በቃ ላባሽ ንዓይ ልዕሊ ዓቕመይ ዝበልካዮ ነገር ክሰርሖ ኣይክእልን እየ ዝበልካዮ። ምክንያቱ ኣብቲ እዋን እቲ እንድሕር ኣዳም ንሂዋን ተድልዮ ኮይና፣ እንታይ ኢሉ? ስጋይ ስጋይ፣ ዓጽመይ ካብ ዓጽመይ፣ ሰብ ክትበሃል እያ ክብል እንድሕር ኮይኑ፣ ዓሪፉ ክነብር እንድሕር ኮይኑ፣ እግዚኣብሔር ጥራሕ ክሰርሓ ዘለዎ። ኣዳም ሰሪሑ ከምጻ ዝኽእል ኣይክእልን እዩ። የብሉን፣ ዓቕሚ የብሉን፣ ጥበብ የብሉን፣ ከምኡ ዓይነት ዊዝዶም ከምጽእ ኣይክእልን። ስለዚ እግዚኣብሔር ንዕኡ ትዕርፍ ሰበይቲ ክህቦ ተኾይኑ ደቂሱ ከሎ ይሰርሓ። ደቂሱ ከሎ ግን ኣይህቦን እዩ። ኣተሲኡ እዩ ዝህቦ። ኣንታ መን እዩ ኣሜን ዘሎ ሎማዓንቲ ጉባኤ እዚ? ጉዳይካ ሎማዓንቲ ደቂስካ ከለኻ ክስራሕ እዩ። ተሲእካ ክትቅበሎ ኢኻ። ኣሜን። ደቂስካ ኣይትቕበሎን ኢኻ። እንድሕር ደቂስካ ተቐቢልካ መን ሂብኒ ትብል ኢኻ። እግዚኣብሔር ኣደቂሱ ይሰርሕ፣ ኣተሲኡ ከኣ ይህብ። እቲ ዘሎ ሒዝካ ክትከይድ ምንታስ ኣተሲኡ ጋዝ። ኣይ፣ ኣያ፣ ኣይ! ኣታ እንኳዕ እስከ በል። ናቱ ኾንኩ። እንታይ ጎደለካ? እንታይ ጎደለካ? እንታይ ጎደለካ? ኣብ ክሳራ ዘለኻ ሰብ፣ ከሲረ ትብል ሰብ፣ ዓመታተይ ብክሳራ ሕልፌን ትብል ሰብ ሎማዓንቲ መዓልትኻ እዩ። ኣብ መላእ ምስክረይ ደቂስካ ከለኻ ኣምላኽ ክሰርሖ እዩ ሎማዓንቲ። እመን ጥራሕ፣ ሎማዓንቲ ደቂስካ ከለኻ ክሰርሖ እዩ ጉዳይኪ። ኣነ ድሕሪ ተመሊሰ፣ ብጾተይ፣ መሓዙተይ፣ የዕሩኽተይ ቀዲሞምኒ ከይዶም። ኖ፣ ኣይቀድሙኻን ዘለዉ። ናትካ ስራሕ እዩ ዘሎ። ናቶም እሞ ከኣ ጠፊኡ ጽባሕ ንግሆ። ናትካ ግን ዘይጠፍእ ነገር ኣምላኽ ኣብ ኢድካ ክህበካ እዩ። ስለዚ ንዕኦም ኣርኪብካ ክትሓልፎም ኢኻ፣ ክብሪ ንኣምላኽ። ኣሜን። ነቲ ጎንኻ ዘሎ እስከ ኮም በለለይ በጃኻ። ኣነ እስከ በሎ። እንበ ኢልካ ኣለኹ። ዝቐደሙኻ ሰባት ኣርኪብካ ክትቅድሞም ኢኻ። የሱስ ጎይታ እዩ። ነረካ ኣሜን። ኣርኪብካ ክትቅድሞም ኢኻ። ጊንካ ረጊጽካዮም ኣይትሓልፍን ኢኻ። ከተካፍሎም ኢኻ። ኣሜን። ከም ናይ ኣምላኽ ሰብ፣ ኣሜን። ምስ በዝሐልካሲ፣ በዚሒልካ ምስ ሓለፍካዮምሲ፣ ንዕኦም ቁሊሕ ኢልካ ጠሚትካስ ከተካፍሎም ኢኻ። ኣሬ! ድሉ ዲኻ ሎማዓንቲ? ክብሪ ንኣምላኽ ይኹን። ዝወሃብ ነገርሲ ክህልወካ እዩ። ንብዙሓት ሰባት ዝወሃብ፣ ንብዙሓት ሰባት ዝኸውን ነገር ካብ ህይወትካ ክመጽእ እዩ። የሱስ ጎይታ እዩ። ክብሪ ንኣምላኽ ይኹን። ናይ ሎማዓንቲ ትምህርተይ ምዕራፍ 4 ብዛዕባ ምግላጽ ሚስጥር መንግስቲ ኣምላኽ እዩ ክዛረብ። ራብዓይ ግዜ ይዛረብ ኣለኹ ሎማዓንቲ ማለት እዩ። ክዛረብ ከሎ ሎማዓንቲ ናብ ሓደ ራእይ ክእትወካ እየ፣ ኣሜን። ናብ ሓደ ቪዥን ክእትወካ እየ ሎማዓንቲ፣ ቪዥን በቃ። ንዘለኣለም ኣብ ውሽጥኻ ዝነብር። ራእይ ደይብሉ ህዝቢ ኢሉ፣ ሓቀይ ምሽ ኢልዎ? እ? እንታይ ደይብሉ? ራእይ ዘለዎ ህዝቢ ኸ ንኣምላኽ ይኽብር ማለት እዩ፣ ኣሜን። ስለዚ ኣምላኽ ምስክረይ፣ ብዛዕባ ራእይ ክንዛረብ ከለና እግዚኣብሔር ብራእይ ይሰርሕ። እታ ንእሽተይ ትመስል ራእይ፣ ንእሽተይ ትመስል ራእይ ዓቢ ነገር እያ ትፈጥር፣ ኣሜን። እምባቆም ከምኡ ሓቀይ ኢሉ፣ ብዛዕባ ራእየይ ሓቀይ ኢሉ፣ ብዛዕባ ምንታይ? ብዛዕባ ንራእየይሲ ንኣምላኽ እንታይ ክገብሮ እየ? ክጽበዮ እየ ኢሉ። ተደንጉየ ከማን ክጽበዮ እየ፣ ኣይክድንጉይን እዩ፣ ክመጽእ እዩ ኢሉ። ብዛዕባ ምንታይ? ራእይ ዘለዎ ሰብ ኣሎ ደገ ጉባኤ? ራእይ ዘለዎ ሰብ ኣሎ? እግዚኣብሔር ሓንቲ መዓልቲ ቸርች ክትገብር ኢኻ ተባልካ ሰብ፣ ሓንቲ መዓልቲ ብቕብኣት ትስእ ኢኻ ተባልካ ሰብ፣ ሓደ መዓልቲ ብሃብቲ ክትስእ ኢኻ ተባልካ ሰብ፣ ሓደ መዓልቲ ከምዚ ተባልካ ሰብ፣ ራእይ ዘለካ ኣብ ውሽጥኻ ተቐመጠ፣ ደንጉ ዝመስለካ እግዚኣብሔር ኣይደንጉይን እዩ፣ ኣብ ምዱብ ግዜ ክመጽእ እዩ። ናይ ኣምላኽ ሰብ ከምኡ ኢሉ፣ ተደንጎየ እኳ እዚ እንታይ ገብር እየ? እግዚኣብሔር ግድን ክመጽእ እዩ። ኣይክድንጉን ኢኻ፣ ኣሜን። ብቐዳማይ ከምኡ ንጎይታ ኣብቲ ግንቢ ደሎ ኣብኡ እንታይ ኣሎ? ኣብቲ ግንቢ ደሎ እንታይ ኣለዉ? ንስኻ ግንቢ ኢኻ፣ ኣሜን። ግንቢ ተኾንካ ኣሞራኻ ክመጹ ብግዲ እዮም። ኣሜን ዶ? ኣሜን፣ ኣሜን፣ ኣሜን። በዚ ዘለኹም ሎማዓንቲ ባርኸኩም ኣለኹ። ንወንጌል ኣጋርኩም ሎማዓንቲ ይፈታሕ። ብዙሓት ሰባት ናብ ቤት ኣምላኽ ተምጽኡ ምእንታን ሎማዓንቲ ኣብ ከናፍርኩም ሓይሊ ይቀመጥ። ኣብ ኣእዳውኩም ሎማዓንቲ ቅብኣት ይቀመጥ። በዚ ዘለኹም ከኣ ሎማዓንቲ ባርኸኩም ኣለኹ። የዕንትኹም ሎማዓንቲ ይከፈት። ሕማቕን ጽቡቕን ንምርኣይ ሎማዓንቲ ኣዕንትኹም ይከፈት። ኣማዕዲኹም ሎማዓንቲ ትርእዩ ከለኹም፣ ሲ ጽቡቕን ክፉእን ርኢኹም ነቲ ጽቡቕ ካብ ሕማቕ ክትፈልዮ ሎማዓንቲ በኢየሱስ ሎማዓንቲ ባረክኩም። በዚ ዘለኹም ከኣ ባርኸኩም ኣለኹ። ፍሉይ ቅብኣትን ጸጋን ሎማዓንቲ ኣብ ልብኹም ይምጻእ። ሕሙማት ዝፍውስ፣ ኣጋንንቲ ዘውጽእ፣ መንግስቲ ኣምላኽ ዝገልጽ ሓይሊ ሎማዓንቲ በኢየሱስ ባረክኩም። ዋው፣ ክብሪ ንኣምላኽ ይኹን። መንግስቲ ኣምላኽ ክሰፊሕ፣ ኣሜን። ኣምላኽ ምስክረይ፣ ኣምላኽ ምስክረይ። ስምዑኒ ሕራይ፣ ዓለም ትውዳእ ኣላ። ባዳ ይዛረብ ነይረ ምሽ? ክምህረኩም እየ ቀኒለ። ዓለም ትውዳእ ኣላ። ኣብ ናይ መወዳእታ ግዜ ኢና ዘለና። ናይ መወዳእታ ግዜ ከዓኒ ኣብ ትንቢት ዮኤል ምዕራፍ 2፣ ኣብ ግብረ ሃዋርያት ምዕራፍ 2 ተዛሪቦም ሓቂም ኣለዉ። በዚ ዳሕራይ ዘመን መንፈሰይ ከፍስስ እየ ሓቂ ኣሎ። ኣብ ልዕሊ መን? ኣብ ልዕሊ ኣጓዝ፣ ኣብ ልዕሊ ኣዴታት፣ ኣብ ልዕሊ ኣቦታት፣ ኣብ ልዕሊ ኩሉ ከፍስስ እየ። ሽዑ ወንጌል ብሓይሊ ክስበኽ ኢሉ ኣሎ። ሽዑ እንታይ ኢሉ ጴጥሮስ ዝዛረብ ከሎ? እቲ ኣብ ትንቢት ዮኤል ተጻሒፉ ዘሎ ሲ ኣብዚ ኮይኑ እዩ ሓቂ ኢልዎም። ጴጥሮስ ተጋግዩ። ሕጂ ክኸውን እሱ። ኣር ሬዲ? ንክገርመኩም ሎሚ ታራ ዝበሃል ሰብ ኣይክህሉን ኣብ ጉባኤ። ኣሜን። ታራ ዝበሃል ምእመን ኣይክህሉን እዩ። ብቕብኣትን ብሓይልን ዝለኣኽ ሰብ ግን ኣብ ማእኸልና ኣሎ። በቃ እቲ ግዜ ሕጂ ኣኺሉ። ኣሜን። ስለዚ ምስጢር ምግላጽ መንግስቲ ኣምላኽ ክዛረብ ከለኹ መጀመርታ መበገሲ ቃለይ ማቴዎስ ምዕራፍ 6 ካብ 9 ስጋብ 10 ዘሎ ክንርኢ ኢና። ኩላትና ንፈልጦ፣ ኩላትና ንጽልዮ ጸሎት ኣብኡ ኣሎ። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ ኢልና ሽዑ ፍቓድካ ይብል ሓቀይ? ከምቲ ኣብ ሰማይ ዓው ኢልካ፣ ከምኡ ኢልካ፣ ዓው ኢልካ እስከ፣ ከምኡ ድማ ኣየናይ? እቲ ናይ ሰማይ ፍቓድሲ ከምቲ ኣብ ሰማይ ጽቡቕ ደሎ ኣብ ምድሪ ከኣኒ ከምኡ ከውንሲ ጸልዩ ኢሉ። ጸሎት መሃረና ምስ በልዎ ካብ ጥቕሲ 6 ጀሚርና እንድሕር ርኢናዮ ከምኡ እዩ ዝብል። ኣብ ሰማይ ትነብር ኣቦና፣ ሽምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ከሎ ጎይታ ኣብ ሰማያት ዝፈልጦ ሓደ ብሉጽ ነገር ኣሎ። እቲ ብሉጽ ነገር ኣብ ምድሪ ምእንታን ክኸውንሲ ጸልዩ ኢልዎም። ኣሜን። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪስ ክኸውንሲ ጸልዩ ኢሉ። ኣብ ሰማያት እንታይ ኣሎ? ብሉጽ ነገር ኣሎ። ኣብ ሰማይ ብሉጽ ነገር ኣሎ። ኣብ ሰማይ ዝሓይሽ ነገር ኣሎ። ኣብ ሰማይ ክቡር ነገር ኣሎ። ኣብ ሰማይ ሓዘን የለን። ኣብ ሰማይ ብኽያት የለን። ኣብ ሰማይ ንብዓት የለን። ኣብ ሰማይ ሕማም የለን። ኣብ ሰማይ ጭንቀት የለን። ኣብ ሰማይ ውርደት የለን። ኣብ ሰማይ ክፉእ ነገር የለን። ስለዚ እዚ ምእንታን ክኸውን ኣብ ምድሪሲ ከምቲ ኣብ ሰማይ ፍቓድካ ከኣሲ ኣብ ምድሪ ክኸውንሲ ኢልኩምሲ ጸልዩ ኢሉ። ፕሬዝ ጋድ። ሃሌሉያ። ውይ። እታ ምድሪ ደላ ወኪል ናይ እግዚኣብሔር ቤት ኣምላኽ እያ። ኣብ ምድሪ ደላ ወኪል ናይ እግዚኣብሔር መን እያ? ቤት ኣምላኽ እያ። ስለዚ ቤት ኣምላኽ ብጻውዒት ናይ እግዚኣብሔር ንወዱ የሱስ ክርስቶስ ልኢኹ ኣብቲ ማሕበር ሓደ ነገር ይኣውጁ። እታ ማሕበር እንታይ ትኮን እያ ጸዊዓ? ፈውሲ ዘለዋ፣ ሰላም ዘለዋ፣ ሓጎስ ዘለዋ፣ ብኽያት ዘይብላ፣ ሓዘን ዘይብላ ኮይና ክትቀውም ምእንታን እዩ የሱስ ጸልዩ ኢሉ። ስለዚ ብዙሓት ህዝብን ኣህዛብን ኣብ ቤት ኣምላኽ መጺኦም ክጸናንዑ ኣለዎም። ምክንያቱ ኣብ ቤት ኣምላኽ ሓዘን የለን። ኣንታ ኣሜን በለኒ። ክብሪ ንኣምላኽ። ኣሜን። ሓዘን የለን ኣብ ቤት ኣምላኽ፣ ብኽያት የለን ኣብ ቤት ኣምላኽ፣ ዋጭዋጭ የለን ኣብ ቤት ኣምላኽ። እንድሕር ኣሎ ኮይኑ ሎማዓንቲ ዝበልኮ እየ ክደግሞ፣ ንእግዚኣብሔር እመኖ። ብምልኣት እመኖ ንእግዚኣብሔር። እግዚኣብሔር እንድሕር ኣሚንካዮ ብምልኣት ጎይታ ኣብ ውሽጥኻ ክነብር እዩ። እንድሕር ክነብር ጀሚሩ ከኣ እቲ ንዓኻ ዝግበእካ ነገር ባዕሉ ክወስዶ እዩ። ኣሜን። ኣምላኽ ምስክረይ፣ ሎማዓንቲ ዝጓሓፍ ነገር ኣሎ ካብ ህይወትካ። በቃ ፍቓድ ኣምላኽ ኣባኻ ሰናይ እዩ። እንታይ ከምኡ ጎይታ ከምኡ ኢሉ፣ ኣነ ዝሓስበኩም ሓሳብ ይፈልጦ እየ ኢሉ። ኣነ ዝሓስበኩም ሓሳብ ይፈልጦ እየ። ሰናይ እዩ፣ ጽቡቕ እዩ፣ መፈጸምታ ከኣኒ ዘለዎ እዩ። ሕማቕ ተኾይኑ ካብ ኣምላኽ ኣይኮነን። ንኣእምሮ ዝሕዝ ተኾይኑ ካብ ኣምላኽ ኣይኮነን። ምኽንያቱ ጎይታ ባዕሉ ዝሓስበልኩም ሓሳብ ፈልጦ እየ፣ ሰናይ እዩ፣ ጽቡቕ እዩ፣ መፈጸምታ ከኣ ኣለዎ ማለት ጀሚሩ ዘቋርጽ ኣይኮነን። ስለዚ ኣብ ሰማያት ሰናይ ነገር እዩ ዘሎ፣ ጽቡቕ ነገር እዩ ዘሎ፣ ዝሓይሽ ነገር እዩ ዘሎ። ነዚ ዝሓይሽን ጽቡቕ ነገርን ኩሉ ግዜ ኣብ ኣእምሮና ክመጽእ ዘለዎ ንሱ እዩ ክንጽሊ ከለና። ኣሜን። ሓዙ ንኽብሪ ንኣምላኽ ይኹን። ናብ ሓደ ነገር ክወስደኩም እየ፣ ናብ ሓደ ነገር ክወስደኩም እየ። ኣሜን። ናብ ሓደ ነገር ርእትና ክንከይድና የሱስ ጎይታ እዩ። ምክንያቱ ኣብ ሰማይ መጀመርታ ሰማያት ንዓና ክፉት ይኹን። ኣሜን። ኣየራት ክፉት ይኹን ንዓና። ማንም ክዓግተና ክፈቅድ የብልናን። ምክንያቱ ናይ መወዳእታ ጻውዒትና ኣብ ወንጌል ዮሃንስ ምዕራፍ 1 ሓደ ዘረባ ኣሎ። መላእኽቲ ክወርዱን ክድይቡን ክትርኢ ኢኻ እዩ ሓቀይ ኢልዎ። እንታይ ኢልዎ? መላእኽቲ እንታይ ማለት ሰማያት ተኸፊቱሲ ኣብ ሰማያት ዘሎ ምስጢር ምእንታን ክትፈልጥሲ መላእኽቲ ክወርዱን ክድይቡን ክትርኢ ኢኻ። ከምኡ ድዩ ሓቀይ ኢልዎ? ዮናታን ኢልዎ፣ ግደፎስ ኢልዎ፣ እዚ ኖርማል ነገር እዩ እብለካ ኣለኹ። ሎማዓንቲ ሰማያት ተኸፊቱ መላእኽቲ ክወርዱን ክድይቡሲ ክትርኢ ኢኻ። እንታይ ማለት እዩ? ካባኻ ሰሚዖም ዘረባ ነቦ ክነግርዎ እዮም። ካብ ኣቦ ዘረባ ሰሚዖም ከኣ ንዓኻ መጺኦም ክነግሩኻ እዮም። ዘረባኻ ናይ መንግስቲ ኣምላኽ ክኸውን እዩ። ካብ ሕጂ ታሪኽካ ክልወጥ ኢልዎ። ከምኡ ኣሎ ድዩ? ከምኡ ኣሎ ድዩ? ሎማዓንቲ በጌታ ብየሱስ ናብኡ ኢና ሎማዓንቲ ንኣቱ። ናብዚ ዳይሜንሽን ኢና ንኣቱ። ኣሜን። ታራ ዘረባ ሎማዓንቲ ኣይክዛረብን ኢኻ። ኖርማል ናብራ ሎማዓንቲ ኣይክትነብርን ኢኻ። ሰብ ባኻ ሎማዓንቲ ኣይክዛረብን እዩ። ባኻ ሰብ ክዛረብ ተኾይኑ ከም ናይ ኣምላኽ ሰብ እዩ ክዛረብ። ምክንያቱ ኣብ መላእኽቲ ክመኽሩኻ ክጅምሩ እዮም። ምስ መላእኽቲ ክትማኸር ክትጅምር ኢኻ። ኣብ መጽሓፍ ቅዱስ ምስ መላእኽቲ ዝተዛረቡ ሰባት ኣለዉ። ሎማዓንቲ ተረኛ ንስኻ ኢኻ። ኣሜን። ኣሜን፣ ኣሜን። ምክንያቱ ሰማያት ተኸፊቱሲ እቲ ናይ መወዳእታ ጻውዒት ናይ ቅዱሳን ሰማያት ተኸፊቱ መላእኽቲ ክወርዱን ክድይቡን ምርኣዩ። ሓንቲ መዓልቲ ያዕቆብ ኣብ ሓደ ግዜ ደቂሱ ከሎ ሰማያት ተኸፊቱሲ እንታይ ርእዩ? ኣስካላ ኣስካላ ይርኢ፣ ሓቂ ምሽ? ኣስካላ ኣስካላ ምስ ረኣየስ መላእኽቲ ብኡ ክወርዱን ክድይቡን ከለዉ ርእዩ። ኣሜን ዶ? ምክንያቱ the last of calling፣ እቲ ናይ መወዳእታ ጻውዒት ናይ ቅዱስ ሰብ ወይ ናይ ኣምላኽ ሰብ እንታይ ዝርኢ? መሳኹቲ ሰማይ ተኸፊቱን መላእኽቲ ክድይቡን ክወርዱን እዩ ዝርኢ። እዚ ሲምፕል ነገር እዩ። ከቢድ ነገር ከይመስለካ ሎማዓንቲ ኣዕንትኻ በኢየሱስ ከፈትክዎ። ሎማዓንቲ ከፈት ኖርማል ንዓኻ ተዋህበ ነገር እዩ። ኣሜን። ምክንያቱ ነቶም ቅዱሳን ንኣምላኽ ዝፈርሑ ሲ ኣብ ዙርያኦም ሲ ኣእላፍ መላእኽቲ ንሓለዎም ተዋሂቦም ኣለዉ ዝብል ኣብ መዝሙር ዳዊት ኣሎ። እዞም መላእኽቲ ይረኣዮም። እቶም ንዓኻ ንሓለዋኻ ተዋህቡ መላእኽቲ ይረኣዮም። እቶም መላእኽቲ እንታይ እዩ ስርሖም እንተልካ፣ ኣምላኽ ምስክረይ ሕማቕ ነገር ከይጓነፈካ ንዓኻ ክኢሎም ዝነብሩ እዮም። ኣሜን ዶ? ስለዚ እሳቶም ክወርዱን ክድይቡን ሲ ክትርኢ ኢኻ ኢልዎ። እንታይ ገብሩ ክወርዱን? ላሻታታታ። ሎማዓንቲ ናይ ምድሪ ነገር ክትንዕቆ ኢኻ። ኣሜን። ናይ ምድሪ ነገር ሎማዓንቲ፣ ናይ ምድሪ ነገር ሎማዓንቲ ንዓኻ ሳርፕራይዝ ኣይክኾነካን እዩ። ሓድሽ ነገር ተፈጢሩ ንዓኻ ወላ ሓንቲ ኣይክኸውን ኢኻ ሎማዓንቲ። እግዚኣብሔር ዝበልጽ ነገር ኣብ ቅድሜኻ ኣዳልዩ ኣሎ። ካብ ናይ ምድሪ ዝበልጽ ነገር ተሎስ ዝበልጽ ካብኡ ዝበልጽ ነገር እግዚኣብሔር ንዓኻ ዘዳለዎ ሰማያት ተኸፊቱ መላእኽቲ ክወርዱን ክድይቡን ኢኻ ክትርኢ። ምክንያቱ ኢሎ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ኣብ ምድሪ እንድሕር፣ ኣብ ሰማይ እንድሕር ኬድካ መላእኽቲ በብዓይነቶም መላእኽቲ፣ ኪሩቤል፣ ሱራፌል፣ መዓት መላእኽቲ ክወርዱን ክኣትዉን ክወጹን ኢኻ ትርኢ። ኣብ ሰማያት ከምኡ እዩ ዘሎ፣ ምሽ? ኣብ ሰማያት ከምኡ እዩ ዘሎ። መላእኽቲ እንታይ ክገብሩ? ክኣትዉን ክወጹን ኢኻ ትርኢ። ገሊኦም ንጎይታ ከምልኽዎ፣ ገሊኦም ንጎይታ ክውድስዎ፣ ገሊኦም ክለኣኹ፣ ገብርኤል፣ ብምሉኦም ቅዱሳን መላእኽቲ ኣብ ሰማያት ከምኡ ኢኻ ትርኢ። ስለዚ ፍቓድካ ከምቲ ኣብ ሰማይ ኣብ ምድሪ ይኹን ማለት ዘ ሴም እቲ ኣብ ሰማይ ዘሎ ኩነታት ኣብ ምድሪ ብዕንትኻ እንዳረኣኻ ትነብር ማለት እዩ። ይከኣል ድዩ? ይከኣል ድዩ ይብለካ ኣለኹ። ይከኣል ድዩ? ኣንታ ይከኣል ድዩ? ሎማዓንቲ ክኸውን እዩ፣ ክብሪ ንኣምላኽ ይኹን። እንድሕር ናብ ከምዚ ለቨል ኣቲኻ፣ ክርስትናኻ ቀናኢ ክርስትና እዩ ዝኸውን። ኩሉ ሰብ ከማኻ ክኸውን ይደሊ። ሓደ ፍሉይ ክርስትያን እንተሪኢኻ እኮ ከምኡ ዓይነት ልምምድ ተለማሚዱ ኣሎ ማለት እዩ። ሎሚ ካብ ናይ ቆልዓ ነገር ክትወጽእ ኢኻ ሎማዓንቲ። ኣብ ዕብራውያን ምዕራፍ 6 እንታይ ኢልዎም? ካብ ጻባስ ውጹ ኢልዎም። ጻባ ነገር እንታይ ዝገብረካ? ቆልዓ ነገር እዩ ዝገብረካ። ቆልዓ ከኣ ብጀካ ሃበኒ እንካ ኣይፈልጥን እዩ። ስለዚ ሎማዓንቲ ካብ ቆልዓ ክርስትና ወጺኻ ናብ ዝጎበዘ ክርስትና ምእንታን ክትኣቱ ሓድሽ ልምምድ ሎማዓንቲ ኮነልካ። ኣንታ ኣሜን በለን ሎማዓንቲ። ሓድሽ ልምምድ ለካ ኣሎ ሎማዓንቲ። ኣምላኽ ምስክረይ ጸሊኻዮ ዘይትፈልጥ ውህበት ሎማዓንቲ ክትቅበል ኢኻ። ሓድሽ ክርስትናዊ ልምምድ፣ ክብሪ ዘለዎ ልምምድ፣ መላእኽቲ ክኣትዉን ክወጹን ልምምድ። ኩሉ ግዜ ዝዛረባ ዘረባ ኣላ፣ ሓቀይ? ያንጊ ቹ ዝበሃል ናይ ኣምላኽ ሰብ ኣሎ ኣብ መጽሓፍ ቅዱስ፣ ኮርያዊ። ኖርማል መላእኽትን ኣጋንንትን ክርኢ ንዑ ኖርማል እዩ። ኖርማል። ባዳይ ዛሪበ ኣለኹ፣ ምሽ ሓቀይ? ደቂሱ ከሎ ሲ፣ ደቂሱ ከሎ። በጥ ኢሉ ደቂሱ ከሎስ፣ ኣያ ሻካታራ። ኣነ ሎማዓንቲ እንድሕር ደኣ እዝንኻ ከፊትካ፣ ልብኻ ከፊትካ ሰምዐኒ ኣለኻ፣ ሎማዓንቲ ታሪኽ ኣባኻ ክድገም እዩ ታሪኽ። ደቂሱ ከሎ፣ በጥ ኢሉ ደቂሱ ከሎስ፣ ምጽእ ኢሉ ሓደስ ገንጺሉ ሓዲጎ። ርኢ ኣቢሎስ ስሒቖ፣ ሰይጣን ካባይ ርሓቕ ኢሎ። ኣያና ሞሳ። ደቂሱ ከሎ፣ በጥ ኢሉ ደቂሱ ከሎስ፣ መጺኡ ነኽትኹ ቦርሳስ ገንጺሉ ሓዲጎ። ርኢ ኣቢሉስ፣ ኣታ ሰይጣን ካባይ ርሓቕ እስከ። ኣሜን ዶ? ፊዚካሊ ዝኾነ ነገር እዩ። ኣንብብዎ ክትረኽቦ ኢኹም። ኣሜን። ስለዚ ሎማዓንቲ ኣምላኽ ምስክረይ ኣጋንንቲ ክሓልፉን ክወጹን ክትርኢ ኢኻ፣ ክትገንሖም ኢኻ። መላእኽቲ ክመጹ እዮም፣ መልእኽቲ ክትሰምዕ ኢኻ። ሎማዓንቲ ናብ ከምኡ ዓይነት ዳይሜንሽን ኣምላኽ ከእትወካ እዩ። ኣነ ዝብል ዘለኹ ኣምላኽ ምስክረይ፣ እዚ ዘመን እዚ ላስት ታይም እዩ። ሕጂ ክብሪ ናይ እግዚኣብሔር ኣብ ልዕሌኻ ክወርድ እዩ። እቲ ክብሪ ናብኡ እዩ ክወስደካ። ኣሜን። ውይ! ዳና ሞሳ። ቃል ኣምላኽ እንታይ ኢሎ? ኣብ ልዕሊ ተመንን ሽረ ኣንበሳን ክትረግጽ ኢኻ፣ ምሽ? እንዳረገጽካ ኢኻ ትኸይድ። እዚ ታሪኽ እዚ ክነግረካ፣ ኣሜን። እዚ ታሪኽ ክነግረካ፣ ከም ዝፈልጥ ሰብ ኣለኻ ኣብ ማእከልና። ቀደም ቆልዓ ከለኻ ሲ፣ ሰይጣን ረግጸካ ኣሎ፣ ሰይጣን ከምኡ ዶ ዓቢኹም? ኣነ ከምኡ እየ ዓብየ። ሰይጣን ረግጸካ ኣለኹ፣ ረግጸካ ኣለኹ፣ ረግጸካ ኣለኹ። ሎማዓንቲ ፊዚካል እንዳረገጽካ ኢኻ ትኸይድ ኢኻ። ኖርማል ጎጆ ዝበሃል ሎማዓንቲ ኣይኩልን እዩ። ኣጋንንት እንዳረገጽካ ኢኻ ምትኻ ሎማዓንቲ። መርገጽ እግርኻ ሎማዓንቲ ኮነ ኣጋንንት፣ ኣሜን። የስ። መንግስቲ ኣምላኽ ክሰፍሕ እኮ ኣጋንንት ክወጹ ኣለዎም። ከምኡ ድዩ ሓቀይ? ኣጋንንት ቦታ ክስእኑ ኣለዎም። ሎማዓንቲ ካብ ሳንጋ ሎማዓንቲ ሰጎግናዮም። ካብ ካባላገላ ሎማዓንቲ ሰጎግናዮም። ካብ ኡጋንዳ ሎማዓንቲ ኣድሓቕናዮም። ካብ ኣፍሪቃ ሎማዓንቲ ኣድሓቕናዮም። ካብ ሙሉእ ዓለም ሎማዓንቲ ሰጎግናዮም። ሰማያት ኢልዎ ብትንፋስ ኣምላኽ። ስለምንታይ? ምክንያቱ ሰማያት ንሕና ሰብ ሒዞሞ መላእኽቲ ክወርዱ ክድይቡን ኣይክእሉን እዮም። ኣረ ይርሚ ሰማያት፣ ምክንያቱ ኣብ ዳንኤል ንሕና ካንቢብካስ ንጉስ ፋርስ ጸሎትካ ከይስማዕ እንታይ ገይሩ ሰማያት ዓጽይዎ። ዳንኤል ተለማመዶ ልምምድ እንታይ እዩ? መላእኽቲ ክወርዱን ክድይቡን ምርኣይ እዩ። ኣንታ ኣሜን በለን ሎማዓንቲ። ኣንታ ኣሜን በለን ሎማዓንቲ። ከም ዳንኤል ሎማዓንቲ ኣዒንቱ ክፈት ኣብ ማእከልና ሰብ ኣሎ። ኣሜን። ናይ ዳንኤል ልምምድ ከምኡ እዩ በቃ። መላእኽቲ ክወርዱን ክድይቡን። ሓደ ግዜ ግን 21 መዓልቲ ድዩ ገለ መለ ሰማያት ተዓጽዩ መልኣኽ የለ ገለ የለን። ወእግዚኣብሔር ተወስ ዳንኤለይ በታ መዓልቲ ጸለኻላስ ጸሎትካ ሰሚዐ እያ። ናባኻ ግን መጺኡ ሕቶኻ ከይምለስ ንጉስ ፋርስ ሰማያት እንታይ ገበራ? ዓጸዎ ድዩ ሓቀይ? ሰማያት ግን ብትንፋስ ኣምላኽ ይጸሪ። ሎማዓንቲ ሰማያት ዝኸበደካ ሰብ ትንፋስ ኣምላኽ ሎማዓንቲ ኡፍ ኢልና ኣለና። ኣንታ ኣሜን ዓው ኢልካ። ኣሜን ዓው ኢልካ። ክርስትናኻ ዝሰቸወካ ሰብ ሎማዓንቲ እንታይ ይኾነልካ እዩ? ክርስትናኻ ዝሰቸወካ ሰብ፣ ክርስትናኻ ሲ እንታይ ይነብር ኣለኹ ትብል ሎማዓንቲ ሰማያት ከቢድካ ደሎ። ሰማያት ከቢድካ ደሎ። ሎማዓንቲ መንጠስና በጌታ በኢየሱስ። ኖ፣ ነቨር ኣይተሓዝን ኢኻ ሎማዓንቲ። ከም ናይ ኣምላኽ ሰብ ሎማዓንቲ ምጉያይ ክኾነልካ፣ ኣሜን። ምግልጋል ምዕያይ ክኾነልካ እዩ። ጸውዒት እናሃለውካ ኮፍ ኢልካ ዘለኻ ሰብ ሎማዓንቲ ተሲእኻ ክትዓዪ ኢኻ። ምክንያቱ ኖ ኮፍ ኣይትብልን ኢኻ። ኮፍ ክትብል ኣይጸውዐኻን። እግዚኣብሔር ንሓደ ክቡር ዕዮ ጸዊዕካ ኣሎ፣ ናብኡ ሎማዓንቲ ምትካየድከ። ብንጹር ነዛርብ ኣለኹ። ሰማያት ደዓጹ ንጉስ ፋርስ እዩ። ሎማዓንቲ ሰማያት ብትንፋስ ኣምላኽ ኣጽሪናዮ ኣለና። ካብ ሎማዓንቲ ቅብኣትካ ልወጥ፣ ጸውዒትካ ልወጥ፣ ጸጋኻ ልወጥ ካብ ሎማዓንቲ። ሃሌሉያ፣ ሃሌሉያ። ኢድካ እስከ ሓፍ ኣብለለይ። ኣነስ ከበል ቅቡእ ናይ እግዚኣብሔር ሰብ እየ። ካብ ሎማዓንቲ ምእታወይ ምውፀይ ብቕብኣት እዩ፣ ብቕብኣት እዩ። ከምዚ ናይ ቀደም ኣምፃ ኣቢልካ ዳንጎላ ኣብዚ ውዓለ ውዓል ዝበሃል ነገር የለን። ካብ ሎማዓንቲ ኣምላኽ ምስክር፣ ንጹር ዝኾነ ኣገልግሎት ክተገልግል ኢኻ። ንጹር ዝኾነ ዕዮ፣ ኣሜን። ተስለጠ ይስለጥ፣ ዘይሰለጠ ኖ፣ ከምኡ ዝበሃል የለን። ተጠንቀቐሉ ሎማዓንቲ ካብ ኣፍካ ዝውፅእ ቃል። ኣምላኽ ምስክር፣ ክትብንቁስን ክትተክልን ሎማዓንቲ ኣምላኽ ገይርካ ኣሎ። ክትብንቁስን ክትተክልን እግዚኣብሔር ገይርካ ኣሎ። ክትብንቁስን ክትተክልን እግዚኣብሔር ገይርካ ኣሎ። ስለዚ ካብ ሎማዓንቲ ካብ ኣፍካ ዝወፅእ ቃል ተጠንቀቐሉ ኢኻ። ምስ በልካ ክኸውን እዩ። ምስ ተዛረብካስ ክኸውን እዩ። ክትሪኦ ኢኻ ብዓይንኻ። ወይ ቦንቆስ ደጋስ ክብንቆስ እዩ። ይተኸል ደጋ ክትከል ከሎ ትሪኦ ኢኻ ሎማዓንቲ። ስለዚ ይተኸል ሎማዓንቲ፣ ኣሜን። እንታይ ኢልዎ? ኣብ ሰማይ ኣብ ምድሪ ዝኣሰርካዮ ኣብ ምድሪ ፈትሓ ኢኽኒ። እዚ ስልጣን እዚ መን ተዋሂብዋ? ንዓይ እስከ በል። ተዋሂብካ ድዩ? ስጋብ ሕጂ ኣይሰርሓካዮን፣ ካብ ሎማዓንቲ ክጅምር እዩ። ኣምላኽ ምስክር፣ ዝኣሰርካዮ ሎማዓንቲ ክእሰር እዩ። እንዳረኣያ ብፊዚካሊ ክእሰር እዩ። ዝፈትሐካዮ ክፍታሕ እዩ። እዚ እኮ ውህበትካ እዩ፣ ጸጋኻ እዩ። ስለዚ ኖ ኣክቲቭ ኣይተንቀሳቐሰን ቀኒ፣ ሎማዓንቲ ግን ንዑ ዘንቀሳቕስ ሓይሊ ኣብዚ ጉባኤ እዚ ኣሎ። ኣብዚ ጉባኤ እዚ ሎማዓንቲ ከምኡ ርኢ ኣለኹ። ኣብ ምድሪ ዝኣሰርካዮ ኣብ ሰማይ እሱር ክኸውን እዩ። ያ ንኣማካሽ ከምኡ እኮ እዩ። ናይ መላእኽቲ ስራሕ እኮ ከምኡ እዩ። ከምዚ ኣሲረ ኣለኹ መከት መልኣክ እስር፣ ፈቲሐ ፍትሕ፣ ተኺለ ኣለኹ ትኽል፣ ብንቁስ ኣለኹ ብንቁስ። ናይ ኣምላኽ ሰብ ብኸምኡ እዩ ዝፍራሕ። ትፈልጡ ዲኹም? ናይ ኣምላኽ ሰብ ኮኒ ዓለም ትፈርሖ ነበረት ኮኒ ካብ ኣፎም ምስ ዝወፅእ ቃል ኣይጻወርዎን ስለ ዝነበሩ እዮም። ሎማዓንቲ ቃል ካጻወርዎ እዮም፣ ካብ ሎማዓንቲ ኣይጻወርዎን እዮም። ካብ ሎማዓንቲ ኣይጻወርዎን እዮም። ካብ ሎሚ እስከ በል፣ ካብ ኣፈይ ዝወፅእ ቃል እስከ በል፣ ዝፍራሕ ቃል ክኸውን እስከ በል፣ ዓለም እስከ በል፣ ክትፈርሖ እያ እስከ በል። ማካታ ካታ ካታ ኣራቦስ። እግዚኣብሔር ንዓይ ከምኡ ኣለማሚድኒ እዩ። ብኸምኡ ኢኻ ዝነብር። ኣሜን። ኣነ ኖርማል ሰብ ኣይኮንኩን። ካብ ኣፈይ ዝወፅእ ቃል ኣነ ፈልጦ እየ። እንታይ ኢሉ ቃል ኣምላኽ ኣብ ኢሳያስ 55? ቃለይ ኢሉ ሓቀይ፣ ቃለይ ኢሉ ከምቲ ማይ ሓቀይ ኢሉ ዝናብ ንምድሪ ምስ መጸ፣ ንምድሪ ኣጠልቅዩ ፍርያት ዝህብ ኢሉ። ቃለይ ከኣኒ ምስ ተላእኸ ከየስለጠን ከየቕንዐን ናባይ ኣይምለስን ኢሉ። ኣታ ኣሜን ዓው ኢልካ። ሎማዓንቲ ካብ ኣፍካ ዝወፅእ ቃል ከስልጥን ከቕንዕን እዩ። ከም ናይ ኣምላኽ ሰብ ታራ ቃል ሎማዓንቲ ካብ ኣፍካ ኣይወፅን እዩ። ኖርማል ዘረባ ዝበሃል ካብ ኣፍካ ኣይክወፅን እዩ። ካብ ኣፍካ ዝወፅእ ሎማዓንቲ ኣምላኽ መወሻቻጃያያያያ ፕሮስ ፕሊስ ክነግረካ እየ ሎማዓንቲ። ይሙት ኢልካ ከይጽሊ ካብ ሎማዓንቲ። ይሙት ኢልካ ከይጽሊ ካብ ሎማዓንቲ። ምኽንያቱ እቲ ቃልሲ ከየስለጠ ኣይምለስን። ሎማዓንቲ ህይወት ርከብ ኢልካ መጸሊ ሓፍትኻ ሎማዓንቲ ናብ ጎይታ ትመጽእ እያ። ኣቦኻ ሎማዓንቲ ናብ ጎይታ ክመጽእ እዩ። ብዙሓት ኣዝማድካ ሎማዓንቲ ተፈቲሖም ናብ ጎይታ ክመጽኡ እዮም። ምኽንያቱ እቲ ቃል ከምኡ እዩ ዝገብር። ኣብ ምድሪ ፈቲሕካዮ ኣብ ሰማይ ፍቱሕ ክኸውን እዩ። ኣብ ምድሪ ኣሰርካዮ ተኣሰረ ዓሌት ተለካ ሎማዓንቲ ክፍታሕ እዩ። ኣነ እስከ በል እንዳሃለኹ ከለኹ እስከ በል፣ ኣነ እስከ በል እንዳሃለኹ ከለኹ ድእሰር ዓሌት የብለይን እስከ በል። ኣደሎ ንብዙሓት ሰባት ንምድሓን ክትኸውን ኢኻ። ንብዙሓት ሰባት፣ ንብዙሓት ሰባት ካብ ገዛውቲ ሓሊፍካስ ንሃገር፣ ካብ ሃገር ሓሊፍካስ ንዓለም ዝኸውን ምድሓን ሎማዓንቲ ካባኻ ክወፅእ እዩ። ካብ ያሳካታ ያ ያ ያ ኣያ ናሞ ሶሪ ካላቦሽ ክነግረካ እየ። ክብሪ ንኣምላኽ ይኹን። ጎይታ ዛረበ ስለ ዘሎ፣ ኣሜን። ጎይታ ዛረበ ስለ ክነግረካ እየ። ፊልጶስ ዝበሃል ናይ ኣምላኽ ሰብ ወንጌላዊ ኣሎ፣ ሓቀይ ምሽ? ትፈልጦ ዲኹም? ወንጌላዊ ኣሎ። ካብ እስራኤል ናብ ጋዛ ብምንታይ? ብምንታይ? ኣንታ ዓው ኢልካ። ካብ እስራኤል ንጋዛ ብምንታይ? ብመንፈስ ከበለኒ። ብመንፈስ ታይም ተነጢቑ ከይድ፣ ሓቀይ ምሽ? ሎማዓንቲ ኣብ ማእኸልና ኣየር የድልዮም ኣገልገልቲ ክወፁ እዮም። ኣሜን። ኣየር የድልዮም ኣገልገልቲ። መንፈስ ሎማዓንቲ ዝንጠቑ። ኣብ ኡጋንዳ ጸኒሖም ናብ ኢትዮጵያ፣ ኣብ ኢትዮጵያ ጸኒሖም ናብ ኬንያ፣ ኣብ ኬንያ ጸኒሖም ናብ ኤርትራ፣ ናብ ኤርትራ። ያ ያ ያ። No different። ፊልጶስ ዝበሃል ሰብኣይ፣ ሰብ እኮ እዩ፣ ኖርማል ሰብ። ወላ ሓንቲ ፍልልይ የብሉን ካባኻ። ንጻውዒቱ ዝኣምን፣ ብኣምላካ ዝእመን ሰብኣይ እዩ። ወንጌል ክሰብኽ የሎ፣ ናበይ? ናብ ጋዛ። ጋዛ ኣየር የላን። ጃልባ የለን፣ ባቡር የለን፣ ብእግርኻ ትኸይድና ትንጠቕ፣ ክብሪ ንኣምላኽ ይኹን። ሃንደበት ህይወት ሰው የዘን ኣብ ጋዛ ረኽባ፣ ክብሪ ንኣምላኽ ይኹን። ኣብ ጋዛ ከይታ ይብል፣ የሱስ ጎይታ እዩ። ንሱ መድሓኒ እዩ። ኣብኡ እንድሕሪ ከይድካ፣ ንሕና ኣንቢብካ እንታይ ይብል? ሓደ ጠንቋሊ ከኣ፣ ዋው ዘብሎም ጠንቋሊ ኣብኡ ነይሩ። ሓቀይ ኣብ ሓደ ቦታ ኣብ ሰማርያ ኣበይ ነይሩ? ኣብኡ ሓቀይ ነይሩ። ሽዑ በዓል ጴጥሮስ መጺኦም። ወንጌል ሰቢኾም ፈውሲ ክገብሩ ጀመሩ ሲ፣ ካብኡ ንላዕሊ ተኣምራት ስለተገበረ ሲ፣ ቅብኣትኩም ሽጡለይ ኢልዎም። ኣያና ማስ፣ ልዕሊ ጠንቋሊ ክትግለጽ ኢኻ ሎማዓንቲ። ልዕሊ ጠንቋሊ፣ ኣሜን። ዋው ዘብል ኣገራሚ ጠንቋሊ ነታ ሃገር ዘገረመሲ ምስ መፁ ሃዋርያሲ ኣብ ትሕቲኦም ኮይኑስ ቅብኣትኩም ባካፍሉ ኢልዎም። ትፈልጡ ዲኹም ልዕሊ ጠንቆልቲ፣ ልዕሊ ደገምቲ፣ ልዕሊ ናይ ምድሪ ሓይሊ ኣብ ልዕሊኻ ሓይሊ ከም ዘሎ፣ ኣብ ውሽጥኻ ሓይሊ ከም ዘሎ፣ ልዕሊ ማንም ሓይሊ ኣለ እንብል ኣብዚ ምድሪ ሲ ኣብ ልዕሊኻ ሓይሊ ኣሎ። ኣምላኽ ምስክረይ፣ ሰብ ሎማዓንቲ ክሰርሕ ኮይኑ ንዓኻ ክሓተካ እዩ። ማሕበር ኣምላኽ ክብሪ ኣለዋ። ኣብ ምድሪ እኮ ትፈልጥ ዲኻ፣ ዝኾነ ክግበር ኮይኑ እኮ ቅድም ኮኒ ማሕበር ኣምላኽ ንሓትዋ። ክንገብር ዶ ኣይንክገብርን ኢና? ስልጣና ፈልጥዎ እዮም። ክንገብር ዶ ኣይንገብርን ንብልዋ። እንድሕር ደኣ ኣምላኽ ግበር ኢሎም ይገብሩ። እንድሕር ደይኮነ ከኣኒ ግደፉ ባሉ ይገድፉ። ኣንቢብካ ኣለኹም ሓቀይ? ኣብ መጽሓፍ ቅዱስ ከምኡ ኣሎ ዶ? ሎማዓንቲ ከም ናይ ኣምላኽ ሰብ ንዓኻ ክሓቱኻ እዮም መጺኦም። መንግስታት ሎማዓንቲ ዝሓትዎ ሰብ ኣሎ። ኣሜን። ነገስታት ዝሓትዎ ሰብ ኣሎ። ክንገብሮ ዶ ኣይንገብሮን? ሃሌሉያ። ክብሪ ንኣምላኽ ይኹን። የሱስ ጎይታ እዩ። ኣሜን። ሓዘለይ ኢኻ። የሱስ ጎይታ፣ ኣሜን። ስለዚ ሃዋርያት ዝለመድዎ ስራሕ ኣሎ፣ ኣሜን። ዝለመድዎ ክብሪ ነይሩ። ምስ ጎይታ ከለዉ ዝለመድዎ ነገር ነይሩ። እቲ ነገር ክዛረብ እየ፣ ንዓኻ ተዋህበካ ክዛረብ እየ፣ ሽዑ ብዛዕባ ሃዋርያ ጳውሎስ ክዛረብ እየ፣ ክውድእ እየ፣ ሽዑ መንፈስ ቅዱስ ክንጽውዕ ኢና፣ ገለ ሓይሊ ተቐቢልካ ሎማዓንቲ ምውጻእ ክኾነልካ እዩ። ነዚ ዝበልናዮ ሎማዓንቲ ክኸውን ምእንታን ንዕኡ ዝኸውን ሓይሊ ሎማዓንቲ ክንቅበል ኢና፣ ኣሜን። ምክንያቱ ኣብ መወዳእታ እቲ ንብሎ ኣብ ህይወትና ምእንታን ክሰርሕ ሓይሊ ክመጽእ ክኽእል ኣለዎ። ስለዚ ሓይሊ መጺኡ ኣብ ህይወትና ክኸውን ኣለዎ፣ ኣሜን። ኣብ ወንጌል ኣብ መልእኽቲ ዮሃንስ ምዕራፍ 1 ካብ 1 ስጋብ 2 ኣይነንብቦን ኢና። ዮሃንስ ክዛረብ ከሎ ሓደ ቃል ተዛሪቡ ኣሎ። ኣነ ምስ ጎይታ ነይረ ኢሉ። ምስ ጎይታ ነይረ ኢሉ። ቧ፣ ነይርካ ምስ ጎይታ? ምስ በሎ፣ እወ፣ ወረገይ ሕልፍ ዝበለ ንጎይታስ ተንኪፈዮ፣ ዳህሲሰዮ፣ ርእየዮ፣ ብዛዕባኡስ ክዛረብ እኽእል እየ። እቲ ኣነ ዝብለኩም ዘለኹስ ብዛዕባ እቲ ዝረኣኽዎን ዝሰማዕክዎን ዳህሰስክዎንሲ ብዛዕባኡ እንታይ ነግረኩም ኣለና። ንጎይታስ ዳህሲሰ እየ፣ ተንኪፈ እየ፣ ርእየ እየ። ሓዘን፣ ኣሜን። እንታይ ገይረ? ዳህሲሰ እየ። ከመይ ዛኪ? ዳህሲሰ እየ፣ ርእየ እየ፣ ምሳይ ነይሩ እዩ፣ ኣነ ከዓ ምስኡ ነይረ። ስለዚ ዝረኣናዮን ዝሰማዕናዮ ኢና ንዛረብ ዘለና እምበር፣ ታሪኽ ሰሚዕና ኣይኮንና ንዛረብ ዘለና፣ ባዕልና ዝረኣናዮ። Who is Christ ኢልኩም ንሲ ብዛዕባ ክርስቶስ ብዝግባእሲ ክዛረብ ይኽእል እየ ይብል ኣሎ። ንምንታይ? ጥዒምዎ እዩ፣ ርእይዎ እዩ፣ ዳህሲስዎ እዩ፣ ተንኪፍዎ እዩ። እቲ ኩሉ ዝበሃል ናይ የሱስ እንታይ ገይሮ? ምስኡ ኮፍ ኢሉ ሰሚዕዎ እዩ። ስፔሻሊ ዮሃንስ ከዓ ፍልይ ዘብሎ ነገር ኣሎ። ኣብ ኣፍ ልቡ ተቐሚጡ ዝነብር ነበረ ናይ ኣምላኽ ሰብ እዩ። ኣሜን በለና ዓው ኢልካ። ኣብ ምንታይ? ኣብ ኣፍ ልቢ ጎይታ ኮፍ ኢሉስ በቃ ድምፂ ኣምላኽ፣ ድምፂ የሱስ እናሰምዐ ዝነበረ ሃዋርያ እዩ። ስለዚ እንታይ ኢሉ? ዝጠዓምናዮ፣ ዝዳህሰስናዮ፣ ዝረኣናዮ፣ ብዛዕባኡ ዝኾነ ነገር ንሕና ምስክር ኢና፣ ነግረኩም ኣለና፣ እሱ ሓቂ እዩ። ካብ ምዉታት ተሲኡ ኣብ ሰማይ ኣሎ እዩ ዝብል ኣሎ። ኣሜን። ኦ ራቫ ካታ ራቡሽ። እንታይ ይብል ኣለኹ ሎማዓንቲ? ምስክርነትካሲ ብዝተሓዝ ነገር ክኸውን እዩ፣ ብዝረአ ነገር ክኸውን እዩ። ስልካ ኣይክዛረብን ኢኻ። ምክንያቱ ናይ ኣምላኽ ሰብ ብሓቂ እንድሕር ደኣ ናይ ኣምላኽ ሰብ ናይ ሓቂ ክዛረብ ኮይኑ፣ እንድሕር ደኣ ስልካ ደይጠዓምካዮ ብዛዕባ ፈውሲ ክዛረብ ተኾንካ፣ መጀመርታ ንስኻ ክትፈወስ ኣለካ። ፈዋሲ ርእስኻ ፈውስ ዝብል ጽሑፍ ኣሎ። ሓቀይ ደ? ብዛዕባ በረኸት ክዛረብ ተኾንካ ንስኻ ክትባረኽ ኣለካ። ሕጂ እዚ ዋጋ ይኸፍልኒ፣ ንዓኻ ተዋህበ ነገር ናብኡ እቶካ የደለ። ስለዚ ዮሃንስ ብዛዕባ ጎይታ ክዛረብ ከሎ፣ ጎይታ ዓይኒ ዕዉራት ፈውስ ኢሉ ርእይዎ እዩ። ሓቀይ ምሽ? ስልጣን ከኣ ተዋሂብዎ እዩ። ስለዚ እቲ ስራሕ ናብ መን ይቕጽል? ናብ ዮሃንስ ይቕጽል። ዮሃንስ ከይዱ ንዕዉራት ክፍውስ ስልጣን ተዋሂብዎ እዩ። ፕራክቲካሊ ምስ ጎይታ ነይሩ እዩ። ጎይታ ከኣ ዝሃቦ ስልጣን ከኣ ይፈልጦ እዩ። ስለዚ ንዮሃንስ ምፍዋስ ዓይኒ ከም ስርሑ እዩ ዝርእዮ። ናቱ ስራሕ ከም ፊልድ ናቱ እዩ ዝርእዮ። ምክንያቱ ከምኡ ክበሃል ከሎ ስለ ዝነበረ። ክብሪ ንኣምላኽ ይኹን። ስለዚ ንዮሃንስ ክሰርሕ ከሎ፣ ክዛረብ ከሎ፣ ክገልግል ከሎ፣ ክረአ ከሎ ብኸምኡ እዩ ዝግለጽ ማለት እየ። ዘይሓዙለይ ክብሪ ንኣምላኽ። ኣሜን። ኣሜን፣ ኣሜን፣ ኣሜን። ኣሜን፣ ኣሜን። ድሕሪኡ፣ ድሕሪ ሃዋርያት ምንጣቖም ምኻዶም ግን፣ ድሕሪኡ፣ ድሕሪ ማሕበር ኣምላኽ ብሓይሊ ትግለጽ ኮይና፣ ናይ ጎይታ ሓይሊ ኣብ ሰብ እዩ ክመጽእ ዘሎ። እቲ ምስጢር መንግስቲ ኣምላኽሲ ኣብ ሰብ ክግለጽ ክኽእል ኣለዎ። ኣሜን። ስለዚ ኣገልጋሊ መጀመርታ ናብ ሓደ ለቨል ክድይብ ክኽእል ኣለዎ። ንጎይታስ ብግልጺ ክርእዮ ክኽእል ኣለዎ። ገለ ናይ ጎይታ ክጥዕም ኣለዎ። ይጥዓም ድዩ? እወ ይጥዓም። ሎማዓንቲ ነግረካ እየ። ይረአ ድዩ? እወ ይረአ። ይትንከፍ ድዩ? እወ ይትንከፍ። ከይተንከፈካ እሞ ክሰርሕ ኣይትኽእልን ኢኻ። ብዙሓት ሰባት ባክ ዝገብሩ ኮኒ ንጎይታ ስለ ዘይረኣይዎ እዮም። ስለ ዘይጠዓምዎ፣ ስለ ዘይዳሃሰስዎ እዮም። ጎይታ ግን ብትኽክል ይድህሰስ እዩ፣ ይጠዓም እዩ፣ ይረአ እዩ። ሎማዓንቲ ናብኡ ኢና ንኣቱ። ኣሜን። ጎይታ ምስ ረኣኻዮ፣ ምስ ዳሃሰስካዮ፣ ምስ ጠዓምካዮ፣ ጠዓምካዮን ዳሃሰስካዮን ዝረኣኻዮን ኢኻ ትዛረብ። ኣሜን። ኣነ ሕጂ፣ ኣነ እንድሕር ደኣ እንታይ ገይርልካ ጎይታ ትዓዪ ኣለኻ ኢልካኒ፣ ኣነ ካብ ካንሰር ተፈዊሰ ይብለካ። ካብ ካንሰርሲ ጎይታ ንዓይ ፈዊስኒ ይብለካ። ፈዊስካ ትብል፣ እወ ፈዊስኒ። ስለዚ ጎይታ ብሓቂ ኣነ ኣብ ህይወተይ ርእየ ይብል። ኣሜን ዶ? እንድሕር ሓደ ብገንዘብ እንድሕር ተባሪኹ፣ ካብ ድኽነት ናብ ክቡር ነገር እንድሕር ገሊጽዎ፣ ብዛዕባ ዝኾነሉ ነገር ክዛረብ ይኽእል እዩ። ኣሜን ዶ? ኣይርደኣካን እኮ ደሎ። ስለዚ ሰብ እቲ ኣብ ህይወቱ ዝኾነ እዩ ክገብር ዝኽእል። እቲ ኣብ ህይወቱ እግዚኣብሔር ዝገለጸሉ ንዑ እዩ ክነብር ዝኽእል። ተረኛ ኣሎ መዓንቲ መን ኣሎ ትዳለወሉ መዓንቲ? ስለዚ ሕማም ክለዓል ተኾይኑስ ክትለኣኽ ክትክእል ኣለካ። እንድሕር ደኣ ትባረኽ ኮንካሲ እቲ በረኸት ኣምላኽሲ ኣብ ህይወትካ ክመጽእ ክኽእል ኣለዎ። ይመጽእ ድዩ? ይመጽእ። ንኸምኡ ጸዊዕና። ስለዚ እንድሕር ንኸምኡ ጸዊዕናሲ ኣብ ህይወትና ክኸውን ዘለዎ ነገር ኣቐዲሙ ቅድሚ ምባልና ኢና ክኸውን ዘለዎ። ኣሜን። እንታይ ክብል ኣለኹ መስልኩም? ናብ ፈውሲ እንድሕር ደኣ ሎማዓንቲ ትለኣኽ ኮንካ ክትፈወስ ኣለካ እስኻ መጀመርታ። ክትፍወስ ኣይትልምንን ኢኻ ካብ ሎማዓንቲ። ኣነ እስከ በል። ክፍወስ እስከ በል። ኣይክልምንን እየ እስከ በል። ምክንያቱ ፕሪንስፕል እየ ነረካ ዘለኹ። እንድሕር ደኣ ክትፍወስ ኮንካሲ ክትለኣኽ ኣለካ። ክትለኣኽ ኮንካ ተፈወስ ኢልካሲ ቅድም ንስኻ ኢኻ ክትፍወስ ዘለካ። ንስኻ ግን ለሚንካ ኮንካ ትፈወስ፣ ዓይኻ ኢኻ ትፍወስ። ኣንታ መን ኣሎ? ሰባለ እቲ ጉባኤ? ቃል ኣምላኽ ክዛረብ ከሎሲ ኣብ ዘዳግም ከምዚ ኢሉ፣ ንእግዚኣብሔር ኣምላኽ ኣገልግል እሞ ኢሉ። ኣሜን ዶ? ኣሜን ዶ? ኣንታ ዓዊጋ ኣሜን ዶ በለ እንታይ ኣሎ? ንእግዚኣብሔር ኣምላኽካ ኣገልግል እሞኒ ኢሉ። እሱ ከዓኒ እኽለ ማይካ ክባርኽ እዩ፣ ሕማም ዘበለ ከዓኒ ካብ ድንኳንካ ከርሕቕ ኢሉ። ሒዝካ ኣለኻ። ኣያ፣ ኣያ፣ ኣያ። እቲ በረኸትሲ፣ እቲ በረኸት፣ እቲ ፈውስሲ ብዕዮ እዩ ዝመጽእ፣ ብጻዕሪ ኣይኮነን ዝመጽእ። ሎማዓንቲ ኣነ ዝተሓበቐ ሕማም ሎማዓንቲ ክንቀል እዩ። ንሰብ ዘይነገርካሉ ሕማም ኣብ ውሽጥኻ ኮይኑ ዘሳቕየካ ሎማዓንቲ እግዚኣብሔር ብሓይሊ ከልዕሎ እዩ። ብምንታይ የልዕሎ? ብጸሎት ኣይኮነን ዘልዕሎ፣ ብዕዮኻ፣ ብኣገልግሎትካ ሎማዓንቲ ክለዓል እዩ። ድኽነት ካባኻ ክለዓል እዩ፣ ብምዕያይካ እዩ ዝለዓል። ኣንታ ጻውዒት ዘለካ ሰብ ሎማዓንቲ ተሲእኻ፣ ኣሜን። ኣሜን። ሰማያዊ ምስጢር እዚ እዩ። ካልእ ምስጢር የብልናን፣ ንዛረቦ ነገር የለን። ኣብ ሰማይ ዘሎ ምስጢር እዚ እዩ። ንእግዚኣብሔር ኣምላክ ኣገልግል እሞኒ፣ እኽለ ማይካ ክባርኽ እዩ፣ ሕማም ድማኒ ካብ ድንኳንካ ክርሕቕ ይብለካ። ዮሃንስ ከኣ ዝረኣናዮን ዝሰማዕናዮን ዝዳህሰስናዮ ብዛዕባኡ ንነግረኩም ኣለና። እንታይ ነገር፣ እንታይ ትነግረና ስልካዮ? ፈዋሲ እሱ። 38 ዓመት እንታይ ዝኾነ? እንታይ ዝኾነ? ተደነሰ። ናብ ማይ ክኣቱ ዝሓሰበ። ዝእትዎ ዝሰኣነስ ክፍወስ ከሎስ ብዓይኒ ርእዮ። ኣታ ዓዊካ ኣሜን በለኒ። ሓደ ዕውርሲ መጺኡ ኢሉሲ፣ ጎይታይ፣ እንተ ትፈቱሲ ዓይነይ ገለገለ ተንኪፉሲ ክፍውስ ከሎስ ኣነ ነይረ። ለምጻም መጺኡሲ፣ ጎይታይ፣ ኣንጽሀኒ ክብል ከሎሲ፣ ክትንክፎ ከሎ፣ ክነጽህ ከሎስ ኣነ ነይረ። ስለዚ ዝረኣናዮን ዝሰማዕናዮን ዝተንከፍናዮ ኢና ንዛረብ ዘለና። ንሕና ሓቀኛ ምስክር ኢና። እንድሕር ደኣ ክብል ኮይኑ ዝረኣዮ እዩ ክገብር ዘለዎ። ጎይታ ሎማዓንቲ ክትርእዮ እንድሕር ደሊኻ፣ ኣብኡ ኢኻ ትርእዮ ሎማዓንቲ። ኣንተ ይርደኣካን እኮ ዘሎ። ሎማዓንቲ ሕሙም መጺኡ እንድሕር ደኣ ብኢድካ ተፈዊሱ፣ ጎይታ ብምልኣት ኣባኻ ኣሎ ማለት እዩ። እንድሕር ደኣ ክፍወስ ኮይንካ፣ ቅድም ንስኻ ክትፍወስ ክትክእል ኣለካ። ዘላስ ነረካ እዩ። መወዳእታ ነገርካ እዩ ሎማዓንቲ። ኣንታ ሕማም ዘለካ ካብ ሎማዓንቲ ጸልየልካ ከይጸሊ። ንዝሓመሙ ጸሊ ኢኻ። ኣሜን ዶ? ኣንታ ኣብ ጭንቀት ዘለኻ ትጨነቑ ከይጽሊ። ጭንቀትካ ክለዓል መጀመርታ ኣሚንካ ከይድካ ጸሊ። ጭንቀቶም ሎማዓንቲ ክለዓል እዩ። ኣሜን። ሶ እግዚኣብሔር ኣምላኽ ጌታ ሰራዊት እናረኣናዮን እናዳህሰስናዮን እናስተማቐርናዮን ክንዓይ እዩ ዘለና። እናማረርና ንክስቶ ከምዚ ጌርካሉ ብክስቶ ሓሊፍካ እቲ ክስቶ ከምኡ ዝኾነሉ ከምኡ ስለ ዝኣመነ እዩ ከምኡ ኮይኑሉ። ኣታ ኣሜን ዶ ክሰምዕ? ሻካ ታካ ታካስ። ሪቫ ዳቦሶ ኮሎቦሶ ሪያስ። ዲና ማካስ። ስለዚ ዮሃንስ ዝረኣናዮ፣ ዝሰማዕናዮ፣ ዝጠዓምናዮ፣ እቲ ቃል ህይወት ከሎ እሱ ኢና ንነግረኩም ዘለና ክብል ከሎ ነዚ ርእዩ ኢለ ኣለኹ፣ ሰሚዕኩም ኣለኹም። ኣብ እዚኣ ከነንብባ ኢና፣ ሽዑ ናብ ካልእ ከይደ። ኣብ ኤፌሶን ምዕራፍ 1 ጥቕሲ 8 ንበለይ፣ ሕጂ እዚኣ ንበለይ፣ ጥቕሲ 8። ብሓንሳብ ኣላ፣ 8ን 10ን። ከምቲ ብኡ ዝመደቦ ስምረቱ፣ ነቲ ምስጢር ፍቓዱ እናኣፍለጠና፣ ነቲ ናይ ምልኣት ዘመናት መጋቢነቱ፣ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን ነዚ ጸግኡ ኣባና ኣውሓዞ። ኣበይ ኣውሓዞ? ኣባና። ኣባና ኣውሓዞ። ብምልኣት ኣበይ ኣሎ? ኣብ ሰማይን ኣብ ምድርን ዘሎ ብምሉእ ምስጢርሲ፣ ኣብ ክርስቶስ ምስ ተጠቕለ፣ ክርስቶስ ከኣ ብምልኣት ኣባና እንታይ ገበሮ? ኣውሓዞ ኢሉ። Yes. ኣሜን። ያ ዳ ዳ ዳ። ናይ ክርስቶስ ምስጢርሲ ኣብ ውሽጥኻ እዩ ዘሎ። ኣንታ ዓዊልካ ኣሜን በለኒ። ምስጢር መንግስቲ ኣምላኽሲ ብምልኣት ኣብ ሰማይን ኣብ ምድርን ዘሎ ተጠቕሊሉሲ ንክርስቶስ ተዋህቦ፣ ክርስቶስ ከኣኒ ብጸጋ ኣባና እንታይ ገበሮ? ኣውሓዞ ኢሉ። ኣባናስ ኣውሓዞ። ስለዚ ምስጢር ሰባት ናይ መንግስቲ ኣምላክ ክፈልጡስ ምሳኻ ክላለዩ ኣለዎም መጀመርታ። ኣታ ሎማዓንቲ ቅቡእ ሰብ ኣሎ ድዩ? ያ ካ ሳ ካ ሻ ሊቦስ። ሃዋርያ ጳውሎስ ኣዝየ የፍቅሮ፣ ክብሪ ንኣምላክ ይኹን። ኣሜን። ሎማዓንቲ ሓደ ታሪክ ክነግረካ እየ። ሎማዓንቲ ኣብ ህይወትካ እሱ ክኾን እዩ። ኣሜን። ከምኡ ርእየ ኣለኹ ሎማዓንቲ። ምድረ በዳ ሎማዓንቲ ከብቅዕ እዩ። ምድረ በዳኻ ሎማዓንቲ ክውቃዕ እዩ። ነገራት ሎማዓንቲ ክልወጥ። ኣሜን። ኣብ ሰማይን ኣብ ምድርን ዘሎ ምስጢር ብምሉእሲ ክርስቶስሲ ኣብ መን ኣውሒዞ? ኢድካ ሓፍ ኣቢልካ ኣባይ እስከ በል። ሓፍ ኣቢልካ ኢድካ፣ ክልተ ኢድካ ሓፍ ኣቢልካ ኣባይ እስከ በል። ስለዚ እስኻ ምስጢር ናይ መንግስቲ ኣምላኽ ንስኻ ኢኻ። ሕጂ ካልእ ከይትጽበ። ምስጢር መንግስቲ ኣምላኽ ንስኻ ኢኻ። ኣይ፣ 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 ኣይ። እንታይ ይብሎ ጎይታ? ካብ ሎማዓንቲ ኣይትልምንን ኢኻ። ኤምባሲ ወይ ከዓ ኣሳልጡለይ ዝበሃል ነገር የለን ሎማዓንቲ። ከይፈተዉ ሎማዓንቲ ወረቐትካ ክሃርሙ እዮም። ሎማዓንቲ ኣብ ስራሕ ከምዚ፣ ኖ፣ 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 ኖ። እስኻ ብዘሎ ምስጢር መንግስቲ ኣምላኽ ዝጸርካ ሰብ ኢኻ። ካናዳ ተኸይድካ ንካናዳ ብኣኻ ይጥዕማ። ኣሜሪካ ተኸይድካ ኣሜሪካ ብኣኻ ይጥዕማ። ኤሮጳ ተኸይድካ ኤሮጳ ብኣኻ ይጥዕማ። ምኽንያቱ ብምሉእ ሚስጥር መንግስቲ ኣምላኽ ተጠቕሊሉ ኣባኻ እዩ ዘሎ። ኣይ፣ ኣይ፣ ኣይ። ቦታኻ ሎማዓንቲ ክንቅይሮ ኢና። ኣድራሻ እስከ በል ሎማዓንቲ። ተለዊጡ ኣሎ እስከ በል። ኣድራሻ እስከ በል። ተለዊጡ ኣሎ። ካብ ሎማዓንቲ ነብስኻ ታራ ጌርካ ትሪኣ ሰብ ታራ ኣይኮንካን። ብዘሎ ሚስጥር መንግስቲ ኣምላኽን ናይ ምድርን ሲ ተጠቕሊሉ ብክርስቶስ የሱስ ኣባኻ እዩ ዘሎ። ንስኻ ኖርማል ኢኻ። ኣፍ ልብኻ እምበር ነፊሕካ ትኸይድ። ኣፍ ልብኻ ነፊሕካ ትኸይድ። ኣብ ውግእ ናይ ኢራንን ናይ እስራኤልን ትከታተሎ ምሽ ኣለኹም? ዝዓበየ ጭንቀት ሚስጥር ምፍላጥ እዩ። ከምኡ ሓቀይ? ኢራን እንታይ መሳርያ ኣለዋ? እስራኤል ከኣኒ እንታይ መሳርያ ኣለዋ? ኢለን ሲ ክልቲኤን ይጭነቓ። ብዘሎ ሚስጥር ግን ኣባኻ እዩ ዘሎ። እስራኤል ነቢያት ክትጽውዕ ጥራሕ እዩ ዘለዋ፣ ምሽ? ኣይኮነን ድዩ? ናይ ኣምላኽ ሰብ ክትጽውዕ እዩ ዘሎ። ምኽንያቱ ናይ ምድርን ናይ ሰማይን ሚስጥር ብምሉእ ጠቕሊሉ ሲ ኣባና እዩ ዘሎ። እቲ ሚስጥር ናይ ምድሪ ሲ ሓድሽ ዝበሃል ነገር የለን። ብምሉኡ ሲ ኣባኻ እዩ ዘሎ። እንድሕር ደኣ ተገንጺልካ ኣባኻ ሲ ካብ ዘፍጥረት ካብ ራእይ ዮሃንስ ካብ መወዳእታ ምጽኣት ጎይታ ሲ ሚስጥር ኣባኻ ኣሎ። ኣታ ኣሜን በለኒ። ታራ ሰብ ኣይኮንካን ንስኻ። ሚስጥር ናይ ምድርን ናይ ሰማይን እንዳሓዝካ ሰብ ኢኻ። ተደላይ ኣገዳሲ ሰብ ኢኻ ንስኻ እዚ ምድሪ እዚ። ኣገዳሲ ሰብ። ተደላይ ሰብ ኣብ ምድሪ ንስኻ ጥራሕ ኢኻ። ኣነ እኳ ብመከራ እየ ዝሓልፍ፣ ጭንቀት በዚሕኒ ትብል፣ ጎይታ ከኣኒ ሚስጥር ወደይ፣ ሚስጥረይ ኣብዚ ወደይ ዘሎ እዩ ይብል። ንስኻ መከራ በዚሕኒ ትብል፣ ጎይታ እንታይ ይብል? ሚስጥረይ እኮ ኣብዛ ጓለይ እዚኣ እዩ ዘሎ ይብል። ንስኻ ኣብ ዝሓለፍኮ መከራ በዚሕኒ ትብል፣ ጎይታ ከኣኒ ሚስጥረይ እኮኒ ኣብዚኦም እኳ እዩ ዘሎ ይብል። ኣንታ ኣሜን ዶ? ሎማዓንቲ ንዑ ራእይካ ብጌታ ብየሱስ። ንዑ ራእዮ ሎማዓንቲ። እቲ ጎይታ ዝምስለልካ፣ ጎይታ ዝብለካ ሎማዓንቲ ንዑ ራእዮ። ሚስጥር መንግስቲ ኣምላኽን ናይ ምድርን ተጠቕሊሉ ኣባኻ እዩ ዘሎ። ኣታ እንታይ ይሰምዕ ዘለኹ እዚ ጉባኤ እዚ? ሚስጥር ሲ ኣባኻ ኣሎ። ሚስጥር ሳ ክፈልጥ ደሊ ናይ መንግስቲ ኣምላኽ ናባኻ ይመጽእ። ኣብ ምድሪ ክግበር ዘለዎ ነገር ክፈልጥ ደሊ ናባኻ ይመጽእ። ምክንያቱ ናይ ሰማይን ምድርን ብምሉኡ ሚስጥር ብክርስቶስ የሱስ ኣባኻ እዩ መሊኡ ዘሎ። ዋው፣ ዋው፣ ዋው። ያ፣ ያ፣ ያ። ውይ። ሓደ ግዜ ዝክር ዲኹም? ናይ ንጉስ ይሁዳን ንጉስ እስራኤልን ሲ ክዋግኡ ደልዮም፣ ሓቀይ ምሽ? ክዋግኡ ምስ ደልዩስ ንጉስ ይሁዳ እንታይ ኢሉ? ኣነ፣ እቲ ሓደ ኣክኣብ እዩ። እቲ ግን ንጉስ ይሁዳ እዩ ዝብል፣ ሓቀይ ምሽ? ኣነ ኢሉ ትኺለ ናብ ውግእ ኣያቱን እየ። ሚስጥር መንግስቲ ኣምላኽን ናይ ሰማይን ዝፈልጥ ነቢ ስለካ ጸውዐለይ ኢልዎ። ኣንታ ኣሜን ደብል እንታይ ኣሎ? እንታይ ትፈልጥ? ሚስጥር መንግስቲ ሰማያትን ሚስጥር ምድርን ዝፈልጥ ሰብ ስለካ ነቢ ጸውዐለይ ኢልዎ። ሽዑ ኩሎም ነቢያት መጺኦም፣ ኖ፣ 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 እዚኦም ኣይኮኑን። ሓደ ሰብ ኣሎ ዝተሓብአ። ብትኽክል ሚስጥር መንግስቲ ኣምላኽን ሚስጥር ምድርን ዝፈልጥ። ዋይ፣ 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 ዋይ። ኣምላኽ ምስክረይ፣ ሎማዓንቲ ነረካ ኣለኹ። ኣንታ ትሰርሕ ዘለኻ ሰብ ሎማዓንቲ ስራሕ ምቕያር ክኸውን እዩ። ኣብ ክቡር ቦታ ሎማዓንቲ ክትኣቱ ኢኻ። ኣሜን። ምክንያቱ ብሚስጥራት፣ እቲ ኣባኻ ዘሎ ሚስጥራት ሎማዓንቲ ክግለጥ ክጅምር እዩ። ኣሜን። ብሉጽ ነገርን ሰናይ ነገርን ከም ዘለካ ሎማዓንቲ ትፈልጥ ኢኻ። ሚልክያስ ጽዋዕ፣ ሚልክያስ ጽዋዕ ሽዑ። ሚልክያስ ጽዋዕ። ሽዑ ምስ ረኣየ ንጉስ ይሁዳሲ፣ እዚ ናይ ብሓቂ ናይ ሰማይን ናይ ምድርን ሚስጥር ኣምላኽ ኣብኡ እዩ ዘሎ ኢሉ። ዝበለና ክንገብር ኢና፣ ከይትኣትዉ ክትሞቱ ኢኹም። ክትሞቱ ኢና። ኣክኣብ ኣብኡ እዩ ዝመውት። ንጉስ ይሁዳ ግን ተገብር፣ የምልጥ። ምክንያቱ እቲ ሚስጥር ምስማዕ ኣእዛኑ ከፊቱ ስለ ዝገበሮ። ኣሜን። ሰማዕኒ ኣለኻ ዶ? እዝኑ ከፊቱ፣ ልቡ ከፊቱ ሰሚዕዎ። ኣሃ፣ እዚ ሚስጥር መንግስቲ ኣምላኽን ሚስጥር ምድርን ኣለዎ። ታራ ሰብ ኮይነ ደኣ እምበር ንጉስ ኮይነ ኣይኣቱን ኢሉ። ምክንያቱ ገለ ነገር ክውለድ ኢሉ። ትፈልጡ ኢኹም፣ ኣክኣብ ኣይሰምዓካን ኢልዎ። ኣብ መከራ እትውዎ ኢልዎም። ናይ መከራ ምግቢ ቀልብዎ ሓቀይ ኢልዎም። ኣነ ኢልዎ፣ እንድሕር ንስኻ ብሰላም ተመሊስካ፣ ሚስጥር መንግስቲ ኣምላኽ የብለይን ኢልዎ። You know፣ ይመውት ኢልዎ። እንድሕር ንስኻ ብሰላም ተመሊስካ፣ ብደሓን እንድሕር ተመሊስካ፣ ኣነሲ ሚስጥር መንግስቲ ኣምላኽ የብለይን ማለት ኢልዎ። ስለዚ ብሰላም ኣይትምለስን ኢኻ። ትኸይድ ኣለኻ፣ ግን ኣይትምለስን ኢኻ ኢልዎ። ንጉስ ይሁዳ ግን ሰሚዕዎ ሽዑ። እስኻ ከም ንጉስ ኩን፣ ኣነ ኸኣ ከም ተራ ክኾን ኢልዎ። ንጉስ እስራኤል ኣብኣ ተሪፉ። ንጉስ ይሁዳ ግን ንዓዱ ተመሊሱ። ስለምንታይ? ነቲ ሚስጥር ስለ ዝሰምዐ። ኣንታ ኣሜን ዶ? ኣምላኽ ምስክረይ፣ ንዓኻ ዝሰምዐካ ሎማዓንቲ ክልምልም እዩ። ኣሜን። ንዓኻ ዝሰምዐካ ሎማዓንቲ ክባረኽ እዩ። ኣይሰምዑኻን ቅድሚ ሕጂ፣ ሎማዓንቲ እዝኖም ክኸፍቱ እዮም። ኣሜን። ንዓኻ ንምስማዕ ሎማዓንቲ እዝኖም ክኸፍቱ እዮም። ብዙሕ ሚስጥር መንግስቲ ኣምላኽን ናይ ምድርን ዝሰርካ ሰብ ኢኻ ንስኻ። የሱስ ጎይታ እዩ። ሓደ ግዜ ኣብ ኣሜሪካ ከምዚ ኮይኑ፣ እዚኣ ነገርካ ክብሪ ንኣምላኽ ይኹን። ትርእይዋ ኣለኹም፣ ኣስተብህሉላን ኣለኹም፣ ግን ሓድሽ ነገር በቁል ኣሎ፣ ገለ ጽሑፍ ኣላ፣ ግን ሓድሽ ነገር ዝበቁል ነገር ኣሎ። ያ፣ ሓደ ግዜ ኣብ እስራኤል፣ ኣብ ኣሜሪካ ለበዳ ነይሩ፣ ለበዳ ሕማም፣ ሕማም ለበዳ። ሕጂ ኣብ ሓንቲ ከተማ ፍሉይ ለበዳ ስለ ዝነበረ፣ እቲ መንግስቲ ኣዊጁ ነታ ከተማ፣ ሓቀኛ እየ ዝነግረካ ዘለኹ፣ ነታ ከተማ ብገለሲ ክጠፍእ ኣለዋ ኢሉ። ብገለ ኬሚካል ዲስሚስ ክኾን ኣለዋ ኢሉ። ዲስሚስ ገይሮማ። እቲ ህዝቢ ውፅኦም ሲ ዲስሚስ ገይሮማ። ምክንያቱ ዘይሓዊ ለበዳ ኮይኑ፣ ስኢሉ ዝላባዕ ኮይኑ። ኣጥፊኦማ፣ ኣጥፊኦማ። በቃ ዝኾነ በቁሊ ክበቁል ኣይክእልን። ኬሚካል ክበቁል ኣይክእል፣ ከፍሪ ኣይክእል፣ ሕማቅ ኬሚካል እዩ። ስለዚ ነዊሕ ዓመት እታ ዓዲ ከምኡ ኮይና ነይራ። ሓንቲ መዓልቲ ገለ ሰባት ክዛወሩ ተኸዱ ሲ፣ ካብዚ ኩሉ ክፉእ ነገር ሲ ሓንቲ ጽብቕቲ በቁሊ ወፂኣ። ተመራሚሮም ክፈልጡ ኣይከኣሉን። ሚስጥር ምግላጽ መንግስቲ ኣምላኽ እያ። ኣሜን ዶ? በቃ እግዚኣብሔር ከም ዘሎ የርእዮም። ምክንያቱ ክበቁል ኣብ ዘይክእል ነገር ሓንቲ ብልጽቲ ፌሪ ኣብኡ በቂላ። ብልጽቲ ፌሪ። ፈትሾሞ ኸኣኒ ካብ ዓሌት ናይ ምድሪ ፌሪ ኣይኮነትን። ፍልይቲ ፌሪ እያ። ስጋ ሕጂ ከምኡ ኢላ ኣላ። ኣሜን። ንስኻ ኣብ ምድሪ፣ ኣብቲ ምድረ በዳ ብሉጽ ፌሪ ኢኻ ንስኻ። ኣንታ ኣሜን። ኣብቲ ኣጻም፣ ኣብቲ ሕማቕ ነገር፣ ጽቡቕ ዝበሃል ዘይብሉ ነገር እግዚኣብሔር ንዓኻሲ ምስጢር ገይሩ ኣውቂድካ ዘሎ። ብኣኻ ሰብ ተዛሪቡ ስጋብ ዘይጸግብ ሎማዓንቲ ኣምላኽ ገልጸካ እዩ። ብዛዕባ እንድሕር ተላዒሉሲ ብዙሕ ዘረባ እዮም ዘረቡ። እዚኣ እንታይ እያ? ከምዚኣ፣ ከምዚኣ፣ ከምዚኣ ይብሉ፣ ግን ክበጽሕዋ ኣይከኣሉን። ክበጽሕዋስ ኣይከኣሉን። ሎማዓንቲ ተዘሪኡ ክብጻሕ ዘይክእል ክብሪ ሎማዓንቲ ኣብ ልዕሌኻ ክመጽእ እዩ። ኣብ ህይወትካ በቃ ሚስጥር መንግስቲ ኣምላኽ ንሱ እዩ። ሰባትሲ ተመራሚሮም ዘይበጽሕዎ ነገር እግዚኣብሔርሲ ኣብ ውሽጥኻ የቐምጥ። ኣብ ውሽጥኻሲ የቐምጥ። ሽዑ ንዓኻ ክርእዩ ብዙሓት ቱሪስት እዮም ናብኡ ዝመጹ። ትፈልጡ ዲኹም? ንዓኻ ክርእዩሲ ብዙሓት ቱሪስት ካብ ሙሉእ ዓለም ከም ዝተረኣየ ኣይፈልጡን። ካብ ሙሉእ ዓለም መጺኦም ንዓኻ ይርእይዋ። ኣሜን እስከ በል። ሎማዓንቲ ካብ ደቡብ፣ ሎማዓንቲ ካብ ሰሜን፣ ሎማዓንቲ ካብ ምዕራብ፣ ካብ ምብራቕ ሎማዓንቲ ምድሓን ካባኻ ክረኽቡ ሎማዓንቲ ሰባት መጺኦም። ካብ ብዙሕ ዓለም፣ ክፍለ ዓለም ሎማዓንቲ እግዚኣብሔር ሚስጥር መንግስቲ ኣምላኽ ኣባኻ ስለ ዘሎ እግዚኣብሔር ኣባኻ ዝገብሮ ነገር እሱ ይብለካ ኣለኹ ሎማዓንቲ። ኣሜን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። የሱስ ጎይታ እዩ። ሶ፣ እንዳወደኦ ከይደ፣ ኣሜን፣ ኣጠቓልልኩ ከይደ። ገለ ነገር ጎይታ ተዛርብ ኣሎ፣ ኣሜን። እግዚኣብሔር ገለ ነገር ኣለዎ ሎማዓንቲ። ገለ ክቡር ነገር ኣለዎ፣ ኣሜን። ገለ ብሉጽ ነገር ኣለዎ። ሃዋርያ ጳውሎስ ሓንቲ መዓልቲ ኣብ ግብረ ሃዋርያት ምዕራፍ 26 ጥቕሲ 19ን 20ን ሲ ከምዚ ኢሉ ዛሪቡ ኣሎ። ከምዚ ኢሉ ዛሪቡ ኣሎ። ኣብ ግብረ ሃዋርያት 26 19 ስጋብ 20 ዘሎ ኣንብበለይ። ወንጉስ ኣግሪጳ፣ ምእንትዚ ንንስሓ ዝግባእ ግብሪ እናገበሩ ክንስሑን ናብ ኣምላኽ ክምለሱን፣ ቅድም ኣብ ደማስቆን ኣብ የሩሳሌምን፣ ደሓር ከኣ ኣብ ኩላ ሃገር ይሁዳ ንዝነብሩን ነህዛብን ብስራት ኣበሰርኩ እምበር፣ ነቲ ሰማያዊ ራእይ ኣይኣበኽዎን። ንሰማያዊ ራእይ ኣይኣበኽዎን? ኣይኣበኽዎን። ንሰማያዊ ራእይ እንታይ ገበርክዎን? ኣይኣበኽዎን። ኣይኣበኽዎን። እዚኣ ሓዝዋ እሞኒ፣ ንእሽተይ ተዛሪበ ኣብዚ፣ ገለ ቅቡኣት ሰባት ሪኣ ኣለኹ፣ እዚ ጉባኤ እዚ ክጽልየልኩም እየ፣ ክብሪ ንኣምላኽ፣ ኣሜን። ገለ ኣምላኽ ሎማዓንቲ ክገብር እዩ። ሃዋርያ ጳውሎስ ሳኦል ሽሙ እናሃለወ ከሎሲ ኣብ ቤት ማእሰርቲ ኣትዩ ስለ ጎይታ እናተዛረበ ከሎ ደው ምስ በለ ኣብ ቅድሚ ክልተ ነገስታት ደው ኢሉ። ኣብ ቅድሚ ክልተ ነገስታት፣ እዚኣ እንድሕር ኣንቢብኩማ፣ ኣብ ቅድሚ ክልተ ነገስታት፣ ኣግራባ ሓደ እዩ፣ እቲ ሓደ ካብቲ ቅድሚ ዝሓዘ ከዓ ምስኡ ኣሎ። ኮፍ ኢሉ ከሎሲ እንታይ ኢልዎ? ብዛዕባ ሰማያዊ ራእይሲ ንኣምላኽ እንታይ ገበርኩዎን? ከይእዘዝሲ ኣይኣበኽዎን ኢሉ። ኣብ ቅድሚ መን? ኣብ ቅድሚ ነገስታት ደው ኢሉ። እንታይ ክትብል ኣለኻ ኢልዎ። ብዛዕባ እቲ ጎይታ የሱስ ዝበሃል ዘሎ ካብ ምዉታት ተሰእሲ፣ ብዛዕባኡ ክዛረብ ራእይ ምስ ኣበልኩስ ነቲ ራእይሲ እምቢ ኣይበልክዎን። መን እዩ ጎይታ? መን የሱስ? ኣይፈልጦን እዮም። ዝፈልጦ የለን፣ እሱ ግን ይፈልጦ እዩ። ምክንያቱ ካብ ሰማይ ተቐበሎ ሓደ ራእይ ኣሎ። እንታይ መን እዩ? ሰለሲ በቃ ጽቡቕ፣ እንድሕር ከምኡ ኢልካ እንዳ ጽቡቕ መፍተተይ ክቕጽለልካ እያ ኢልዎ። ክቐጽለልካ እያ፣ ኣሜን። የሱስ ማለትሲ ኣብ ግብረ ሃዋርያት ምዕራፍ 9 ካብ ሊቃውንትን ካህናትን ደብዳቤ ሒዘ ናብ ደማስቆ ዝበሃል ሃገር እናኸድኩ ከለኹ ካብ ብርሃን ዝበልጽ ብርሃን። ኣንታ ዓው ኢልካ ኣሜን ብለን። ካብ ምንታይ? ካብ ብርሃን ዝበልጽ ብርሃን። ልቡ ተረረ ሰብ ኮኒ ካብ ንቡር፣ ካብ ተፈጥሮ ንላዕሊ ክቡር ነገር እዩ ዝግለጸሉ። ኣሜን ዶ? ይነው ክቡር ነገር ካብ ብርሃንሲ ዝበልጽ ብርሃን። ብርሃን እንዳሃለወ ከሎሲ ካብኡ ዝበልጽ ብርሃን ተገሊጽለይ። የዕንተይ ካኒ ደጉሒኒ። ወዲቐ፣ እቶም ምሳይ ነበሩ ኸዓ እቲ ድምጺ ይሰምዑ ነይሮም። ሳኦል፣ ሳኦል፣ ካብ ኣፍ ብልሒ እንተ ደሓርካ ወይለኻ ድብል ድምጺ ኸዓ ሰምዑ ኢሉ። ጎይታይ፣ መን ኢኻ እስኻ? ኣነ እስኻ ተሳጎኒ ኣለኻ፣ የሱስ እየ። እንታይ ገብር? ንህዝብን ኣህዛብን ንወንጌል ክልእኸካ እየ ኢሎ። ኣሜን፣ ፕሬዝ ጋድ። You know፣ ወላ ሓንቲ ታሪኽ ዘይብሉ ቅንኢ ዝሓዞ፣ ግን እግዚኣብሔር ኣብ መዓዲ ርእይዎ ሲ፣ ሚስጥር መንግስቲ ኣምላኽ ክዛረብ ዝኽእል ሰብ እዩ። ነዚ እንታይ ኢልዎ? ነቲ ሰማያዊ ራእይ ተቐበልክዎ ሲ፣ ንዑ ሲ እምቢ ክብልስ ኣይክእልን እየ። ስጋብ ሞት ንዑስ እሙን ክኸውን እየ ኢሉ። ስጋብ ሞት ንዑስ እሙን ክኸውን እየ። ምክንያቱ ኣብ ሓደ ግዜ ካብ ኣእምሮይ ዘይከይድ ድምፂ ኣብ ውሽጠይ ኣትዩ። ካብ ኣዕንተይ ክእለ ዘይክእል ብርሃን፣ ብርሃናት ርእየ። ሃይ፣ ያ፣ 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 ያ። ሓንሳብ ድምፂ ኣምላኽ ኣብ ውሽጥኻ ተኣትዩ የቃጽለካ እዩ። ድምፂ ወዳይ ድብል ሰሚዕካ ትቃጸል። ገለ ብርሃን ተሪእኻሲ፣ እቲ ብርሃን ካብ ኣዕንትኻ ኣይከይድን እዩ። በቃ ፍሉይ ብርሃን ርኤ። እቲ ብርሃን፣ እቲ ድምፂ እዚ ፍሉይ እንታይ እዩ? ካብ ሰማይ ተቐበልኮ ራእይ እዩ። ብዛዕባኡ ካብ ምዝራብ ንድሕሪት ኣይምለስን እየ። ስጋብ ሞት እሙን ክኸውን እየ። ኣኽሊል ዓወት ከዓ ክወርስ እየ። ሄይ፣ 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 ሄይ። እዚ ሰሚዕካ ሎማዓንቲ እንድሕር ጠሚትካ፣ ሎማዓንቲ ክሳድካ ንቕድሚት ጥራሕ ኣይጠምት። ፈጺምካ ንድሕሪት ከይጥምት ሎማዓንቲ ባሪኸካ ኣለኹ። ቢኮዝ ሃዋርያ ጳውሎስ ምስ ክርስቶስ ዘራኸቦ ዝነበረ ንሱ እዩ። ያ፣ ሃዋርያ ጳውሎስ ንጎይታ ርእይዎ ድዩ? ኣይረኣዮን። ድምፂ ሰሚዑ ድዩ? ኣይሰምዐን። ዮሃንስ ክዛረብ ከሎ እንታይ ኢሉ? ዝረኣናዮ፣ ዝሰማዕናዮ፣ ዝዳህሰስናዮ ብዛዕባኡ ንዛረብ ኣለና ኢሉ። ሃዋርያ ጳውሎስ ግን ኣይረኣዮን። እንታይ ጥራሕ ሰሚዑ? ድምፂ ጥራሕ እዩ ሰሚዑ። ኣይረኣኽዎን፣ ሓደ ብርሃን ርእየ፣ ድምፂ ግን ኣብ ውሽጠይ መፂኡ ሰማያዊ ራእይ ተቐቢለ። ነቲ ሰማያዊ ራእይ ካብ ምእዛዝ ከዓኒ ድሕር ኣይብልን፣ ስጋብ መወዳእ ይእዘዝ ደኣ እምበር። ሄየየየየየ። ቅብኣትካ ሎማዓንቲ ይንዋሕ። ጸጋኻ ሎማዓንቲ ይንዋሕ። ንዑ ዝእመን ሓይሊ ሎማዓንቲ ኣብ ልዕሌኻ ይምጻእ። ንዑ ዝእመን የሱስ ጎይታ እዩ ዘብል ሎማዓንቲ ኣብ ልዕሌኻ ይምጻእ። የሱስ ኣሎ ዘብል ነገር ሎማዓንቲ ኣብ ልዕሌኻ ይምጻእ። ትፈልጡ ዲኹም? ቅድሚ ምእሳሩ ኣጋቦስ ዝበሃል ነቢ መጺኡሲ ሻርባ ሓዝ ኣቢሉስ፣ በዓል ሻርባ እዚ መን ኢሉስ ነብሱ እስር እስር ኣቢሉስ፣ እዚ በዓል ሻርባ እዚ እንታይ ክኸውን እዩ? ኣብ የሩሳሌም ክእሰር እዩ ምስ በለስ፣ ብምሉኦም መጺኦም፣ "በጃኻ ጳውሎስ ክትእሰር ኢኻ፣ ነቢ ይዛረበካ።" ኣነ ኢልዎም ንጎይታ፣ ንሞት ደኣ እምበር ንማእሰርቲ ጥራሕ ኣይኮንኩን ተዳልየ ዘለኹ። ንምንታይ ደኣ? ንምንታይ ደኣ? ስጋብ ሞት። ምኽንያቱ መንግስታዊ ምስጢር ተገሊጹለይ ኣሎ። ናይ መንግስቲ ኣምላኽ ራእይ ተቐቢለ። ስለዚ ንህይወተይ ስጋብ ሞት። ሎማዓንቲ ተዛራባይ ኣይትኸውን ኢኻ። ተግባር ኢኻ ሎማዓንቲ ትኸውን። ስጋብ ሞት። ምኽንያቱ እቲ ነቢ መጺኡ ሓቀኛ ዝኾነ ትንቢት ተዛሪቡ። ኣብ የሩሳሌም በዓል ሻርባ እዛ ክኸውን እዩ፣ ከምዚ ክእሰር ኢሎም። ኣብቱም ልበይ ተድክሙ፣ ሕልናይ ትዕርቡ ዘለኹም፣ ኣነ ንጎይታ ስጋብ ሞት ደኣ እምበር ንማእሰርቲ ጥራሕ ኣይኮንኩን ተዳልየ ዘለኹ። ምኽንያቱ ሓደ ራእይ ተቐቢለ ኣለኹ። እቲ ራእይ ከዓኒ ስጋብ ሞት ዝወስድ እዩ። ንሞት እናፈለጥካ ትኸይድ፣ ንሞት እናፈለጥካ፣ ክትመውት ምዃንካ እናፈለጥካ ትጓዓዝ፣ እወ ትጓዓዝ። ሰማያዊ ራእይ ተገሊጽልካ እንድዩ። ሰማያዊ ሓሳብ መጺኡ እንድዩ። ሰማያዊ ምስጢር ኣብ ልዕሌኻ ተገሊጹ እንድዩ። You know? ክብሪ ንኣምላኽ ይኹን። የሱስ ጎይታ እዩ። የሱስ ጎይታ እዩ። የሱስ ኣሎ። ኣሜን። ሰለስተ ሓሳብ ክበካ እየ። ሰለስተ ሓሳብ ክበካ እየ። ባዕለይ ክንብበነ ክውደ እዩ። ኣሜን። ኣብ ጋላትያ ምዕራፍ 2 ጥቕሲ 20 ከምዚ ኢሎም፣ ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን። እዚ ኣነ ዝነብሮ ዘሎ ናብራ ከዓኒ ንመን እዩ? ንዑ እዩ። ኣነ ኣይኮንኩን ዝነብር ዘለኹ፣ ኣባይ ዝነብር ዘሎ መን እዩ? ክርስቶስ እዩ። ሓዙ ንብዚኣ ሓጀራይ ሓንቲ ዘረባ ክዛረብ እየ። ዮሃንስ እንታይ ገይርዎ? 2:20። ዮሃንስ እንታይ ገይርዎ? ዳህሲስዎ እዩ። ሓቀይ ምሽ? ጳውሎስ ኣይብል ኣሎ? ኣባይ ዝነብር ዘሎ እሱ ብምልኣት። ሰምዕና ዶ? ዮሃንስ እንታይ ገይርዎ? ዳህሲስዎ ጥራሕ ይዛረብ ዮሃንስ። ስለ ዳህስሶ። ሃዋርያ ጳውሎስ ግን ኣነ ኣይኮንኩን ዝነብር ዘለኹ፣ ኣባይ ዝነብር ዘሎ ብምልኣት መን እዩ? ሕጂ ስለ ተንከፍካ ኣይኮንካን ትዛረብ፣ ብምልኣት ኣባኻ ስለ ዘሎ ኢኻ ትዛረብ። ርደካ ኣሎ ድዩ? ዝተንከፈ ንእሸይ ይዛረብ፣ ብምልኣት ኣብኡ ዘሎ ግን ብምልኣት ይዛረብ። ኣነ ኣይኮንኩን ዝነብር ዘለኹ፣ ኣነ ምንባረይ ደው ኣቢለ እየ። ሓደ ግዜ ጳውሎስ ዝበሃል ሰብኣይ ሞይቱ እዩ። ሕጂ ዝነብሮ ዘለኹ እቲ ኣባይ ዝነብር ዘሎ እዩ ዘንብረኒ ዘሎ። ስለኡ እየ ዝዛረብ ዘለኹ። ስለዚ ክዛረብ ወላ መልሓሰይ ክጥቀሞ ተለኹ እቲ መልሓስ ናተይ ኣይኮነን። ክርኢ ተለኹ ዝርእዮሲ ናተይ ኣይኮነን እቲ ምርኣይ። ኣነ ሞይተ እየ ሓንሳብ። ኣባይ ዝነብር ዘለኹ መን እዩ? ጎይታ እዩ። You know? ህላውነት ኣምላኽ ዝስምዖ ሰብ ከም ድላዩ ኣይከይድን እዩ። ህላውነት ክርስቶስ ዝስምዖ ሰብ ከም ድላዩ ኣይከይድን እዩ። ክኣቱ ክወጽእ ከሎ ክርስቶስ ብምልኣት ኣብኡ ከም ዘሎ ርዶ እዩ። ርደካ ኣሎ ድዩ? ርደካ ኣሎ ድዩ? ካብ ሎማዓንቲ ኣምላኽ ምስክር ትዛረቦ ዘረባ፣ ትሰምዖ ስምዓት፣ ትውዕሎ ምውዓል ሎማዓንቲ ተለዊጡ ኣሎ። ብምልኣት ጎይታ ሳባኻ እዩ ዘሎ። ብምልኣት ብኸፊል ኣይኮን፣ ዳህሲስካዮ ጥራሕ ኣይኮንካን። ጎይታይን ኣምላኸይን ኢልካ ምስ ኣበልካዮስ ብምልኣት ጎይታ ኣባኻ እዩ ዘሎ። ብምልኣት ጎይ ኣነ ሞይተ ዝነብሮ ዘለኹ ነቲ ንዓይ ህይወት ዝሃበና እምበር ኣነ ቀደም ሞይተ ሲ ኣባይ ዝነብር ዘሎ መን እዩ? መን እዩ? ዓዊጋ መን እዩ? ሓንቲ መዓልቲ ነገረኩም ነይረ። ኣብ ሓደ መርከብ እናኸዱ ከለዉ ሲ ኣርባዕተ ሰባት ነይሮም። እቶም ኣርባዕተ ሰባት እቶም ሰለስተ ካርታ ጻወቱ ነይሮም። ካርታ ራሚኖ ብኣርባዕተ ሰባት ይጻወት፣ ሓቂ ምሽ? ሰለስተ ሰባት ይጻወት ጸወታ የለን። ነቲ ራብዓይ ንዓባ ጻወት ኢሎሞ። ኣነ ዳ ቀደም እየ ሞይተ። ኢደይ ኣእዳወይ ናይ ጎይታ እየን። እዚ ኣእዳው እዚ ሕማቕ ኣይሕዝን እዩ። ምክንያቱ ቀደም ሞይተስ ኣእዳወይ ሲ ጎይታ ወኒንዎ እዩ። ሎማዓንቲ ትገብሮ ኩሉ ሲ ብፍቓድ ኣምላኽ ደኣ እምበር ብፍቓድካ ኣይክኸውን እዩ። ሚስጥር መንግስቲ ኣምላኽ ትፈልጥ ክኣቱ ክወጽእ ሲ ንኣምላኽ ሓትት ደኣ እምበር ከም ድላዩ ኣይኣቱ ከም ድላዩ ኣይወጽእ። ኣንታ ኣሜን ንብል ንዓው ኢልካ። ኣሜን ዶ? ንገርመካ፣ ዘጨነቐካ ነገር ሎማዓንቲ ክለዓል እኳ እዩ። ዝኸበደካ ነገር በቃ፣ ኣነ እዚኣስ ጸሊኤያ ኣለኹ እሞኒ፣ ክትተርፍ ኣለዋ፣ ወይ ክትተርፍ ኣለዋ። ክትተርፍ ኮይና፣ ብምልኣት ጎይታ ኣባኻ ከም ዘሎ ክርደካ ክእል ኣለዎ። ሃይ፣ ያይ፣ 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 ያይ። ዓው ኢልካ እንዳ ኣሜን በለኒ። ሎሚ ዝቑረጽ ቁረጽ ጸሊኻ ኣለኻ። ሎማዓንቲ ክርስቶስ ብምልኣት ኣባኻ እዩ ዘሎ። ሎሚ ካብ ላዕሊ ክመጽእ፣ ካብ ታሕቲ ክመጽእ ኣይጸበየ። ክርስቶስ ኣበይ ተልካኒ ብምልኣት ኣባኻ እዩ ዘሎ። ሃዋርያ ጳውሎስ እንታይ ኢሉ? እቲ ንዓይ ዝርኢ ንመን ርኢ? ንየሱስ ርኢ ኣሎ። እቲ ንዓይ ዝርኢ ንመን ርኢ? ንክራይስት ዝርኢ። ምክንያቱ ክርስቶስ ብምልኣት ኣብ ህይወተይ ኣሎ። ክርስቶስ ብምልኣት፣ ኣነ ሞይተ፣ ህይወተይ ከዓኒ ኣብ ሰማይ፣ ብኣምላኽ ኣብ ሰማይ ተሰዊራ ኣላ ኢሉ። ሓቀይ ፈዳይ ንዛረበልና። ኣነ ሞይተ፣ ህይወተይ ከዓኒ ብክርስቶስ የሱስ ብኣምላኽ ኣብ ሰማይ ተሰዊራ። ደጊም ናይ ሰማይ ደኣ እምበር ናይ ምድሪ ኣይትሕሰቡ ክብል ከሎ ክርስቶስ የሱስ እንታይ ኮይኑ ሓንሳብ ዳይድ ኮይኑ። ፍሉይ ናይ ኣምላኽ ሰብ። ክዛረብ ከሎ ሕልፍ ዝበለ ዘረባ ይዛረብ። ዮሃንስ ምስኡ ውዒሉ፣ ምስኡ ሓዲሩ፣ ዝወዓሎን ዝዛረቦን ዝሃሰሶን ይዛረብ። ሃዋርያ ጳውሎስ ከ ከይረኣየ ከሎ ኣብ ህይወተይ ብምልኣት ኣሎ ይብል። ኣይረኣኻዮን ዲኻ? ብምልኣት ኣባኻ ኣሎ። ሎሚ ኣምላኽ ምስክረይ ንዓኻ ዝርኢ ንዑ ክርኢ ሎማዓንቲ። ንዓይ እስከ በል። ዝርኢ እስከ በል። ብምልኣት ንክርስቶስ ክርኢ እዩ። ኣታ ደስ ዘብል ነገር እዩ። ደስ ዘብል ነገር እዩ። ሎማዓንቲ ጽድቅኻ ክግለጽ እዩ። ቅድስናኻ ሎማዓንቲ ብሓይሊ ክግለጽ እዩ። ህይወትካ ሎማዓንቲ ክልወጥ እዩ። ንዓኻ ዝረኣየ ንክርስቶስ ሎማዓንቲ ክርኢ እዩ። እንታይ ደኣ ተቐይርካ ክትበሃል ኢኻ። እንታይ ደኣ ተለዊጥካና ክትበሃል ኢኻ ሎማዓንቲ። ምኽንያቱ ሎማዓንቲ ክርስቶስ ብሓይሊ ኣባኻ ሎማዓንቲ ክገዝእ እዩ። ኣምላኽ ምስክረይ ካብ ሎማዓንቲ ዘይተዓሰሉ ክርስትና ክትጅምር ኢኻ። ዘይተዓሰሉ ክርስትና። ዘይተዓሰሉ። ኣበይ ነይረ እባ እየ እዚ ዳ ይካሳካሽ። ሓደ ሓደ ግዜ ሓደ ከይተረደካ ድኻም ኣብ ውሽጥኻ ኣቱ። ታራ ሰብ ትኸውን። ታራ ሰብ ከም ኩሉ ሓቀይ ምሽ? ከምኡ ዝብል ቃል ኣሎ ምሽ ሓቀይ? ሲምሶምሲ ጨጉሩ ምስ ተቆረጸ እንታይ ኮይኑ? ታራ ሰብ ከም ኩሉ ሰብ ኮይኑ። ከምኡ ሓቀይ ኢሉ፣ ድሕሪ ጨጉረይ ተቆሪጹሲ ታራ ሰብ ይኸውን፣ ከም ኩሉ ሰብ ከዓ ይኸውን ኢልዋ። ዋላ ሓንቲ ሓይሊ የብለይን ኢልዋ። ትፈልጡ ዶኹም ብገዛ ርእሱሲ ሓይሊ ተበሊዑ። ሽዑ እንታይ ኢልዎ? ምስ ኣሰረሲ ጎይታ ኢልዎ። ሓይለይ ምለሶ ኢልዎ። ኣነ ተራ ሰብ ኣይኮንኩን ኢሉ። ኣሜን። እስኻ ተራ ሰብ ኣይኮንካን። ሎማዓንቲ ብተራ ሰብ ዝፈልጠካ ሰብ ሎማዓንቲ ክትልወጦ ኢኻ። ኣሜን። ብኖርማል ሰብ ዝፈልጠካ ሎማዓንቲ ክትልወጦ ኢኻ። እስኻ ናይ ኣምላኽ ሰብ ኢኻ። ብድኻም ናይ ኣምላኽ ሰብ፣ ብብርትዐ ናይ ኣምላኽ ሰብ። ኣባኻ ደሎ ብምልኣት ክራይስት እዩ ደሎ ኣብ ህይወትካ። ኣንታ ኣሜን፣ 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 ኣሜን። ውይ፣ ሃሌሉያ። ላቫሽ። መን ሽምካ? ሽምካ መን እዩ? ኣቤል፣ ኣቤል፣ ሎማዓንቲ ህያው እግዚኣብሔር፣ እግዚኣብሔር ናብ ሓደ ክብሪ ሎማዓንቲ ከይደበካ እዩ። ናብ ሓደ ክብሪ ሎማዓንቲ ከይደበካ እዩ። እግዚኣብሔር ኢልኒ ብምልኣት ኣብ ህይወተይ፣ ኣብ ወደይ ክረአ ኢልኒ። ይረአ ምሽ? ይረአ። ያቤ ኮል፣ ጻውዒት ኣለካ። ጻውዒት እናሃለወካ ግን ትሓልፎ ዘለኻ ስኻ ትፈልጥ። ሎማዓንቲ እግዚኣብሔር ኢልኒ ብምልኣት ኣብ ወደይ ሎማዓንቲ ክግለጽ ኢልኒ። ብምልኣት ሎማዓንቲ ኣብ ወደይ። ኣምላኽ ምስክረይ፣ ዝፈልጡኻ ስጋብ ዝጓጉ ኢኻ። ዝፈልጡኻ ስጋብ ዝግረሙ። ሎማዓንቲ ክርስቶስ ብምልኣት ኣብ ህይወትካ ሎማዓንቲ ተገለጸ። ይኹን ምሽ? ያ፣ ጻውዒት እናሃለወካ ሰንከልከል ምባል ኣይክኸውን። ሎማዓንቲ ብምልኣት ኣብ ህይወትካ ክርስቶስ ይረአ። ኣባኻ ፈውሲ ይወጽእ፣ ኣባኻ ምጽንናዕ ይወጽእ፣ ኣባኻ ክብሪ ኣምላኽ ይወጽእ። ሃዋርያ ጳውሎስ ሚስጥሩ ሓንቲ ነገር እያ፣ እሱ ከዓኒ ብምልኣት ክርስቶስ ኣብኡ ከም ዘሎ ይኣምን። ኣሜን፣ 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 ኣሜን። ኣሜን። ካልኣይ፣ ጳውሎስ ንክርስቶስ ሰሚዕዎ እዩ። ሰሚዕዎ እዩ። ምሽ ኢሉ ዮሃንስ ሰሚዕናዮ ምሽ ኢሉ? ሰሚዕዎ እዩ። ከመይ ገይሩ ሰሚዕዎ ከደደካ? ኣብ 2 ቆሮንቶስ 12፣ 3ን 4ን ከም ዝብል፣ ብናይዚ ከምዚ ዝበለ ሰብኣይ ኣብ ስጋ ምንባሩ ወይስ ኣብ ወጻኢ ስጋ ምንባሩ ኣይፈልጥን እየ፣ ኣምላኽ ይፈልጥ። ናብ ገነት ከም ዝኸደ፣ ከም ተዘረፈ፣ እሞ ሰብ ክዛረቦ ዘይተፈቐደሉ ዘይንገር ዘረባ ከም ሰምዐ ነግረኩም ኣለኹ። ሃሪ ሬዲ ሎማዓንቲ ክብርና ኣምላኽ ይኹን። እዚ ሎማዓንቲ ክዛረብ ኣይተረደካ፣ ሎማዓንቲ ዘይክዛረብ። ዮሃንስን ሃዋርያትን የሱስ ክርስቶስ ብስጋ ተገሊጹ ኣዘራርባ ሰብ ይዛሪብዎ። ትሰምዕ ኣለኻ ዶ? ከም ሰብ ተገሊጹስ ይረአ ነይሩ፣ ይዛረብ ነይሩ፣ ምስ ኣዲኡ፣ ምስ ኣሕዋቱ፣ ምስ ጎረባብቱ ይዛረብ ነይሩ እዩ ጎይታ። ሃዋርያ ጳውሎስ ግን ሰብ ክሰምዖ ዘይተፈቐደሉ፣ ኣነ ሰሚዐ። ዛትስ ዋይ ህይወተይሲ እስካብ ክንዲ ዝበርትዐት ሰብ ክሰምዖ ዘይግብኦ። ገነት ከይደ፣ ኣብ ገነት ሰብ ክሰምዖ ዘይግብኦ ድምጺ እየ ሰሚዐ። ሎማዓንቲ እዝንኻ ተኸፈተ። ሰብ ሰሚዕዎ ዘይፈልጥ ድምጺ ንምስማዕ ሎማዓንቲ ይስማዕ እዩ ማለት እኮ። ሃዋርያ ጳውሎስ ዝብል ዘሎ እኮ እንድሕር ደኣ ንኣምላኽ ክትግዝኦ ፈቲኻ ክትዓዪ እንድሕር ደሊኻሲ ኣምላኽ ክዛረበካ ከሎ ሰብ ሰሚዕዎ ዘይፈልጥ ድምጺ ኣባኻ ድመጽእ። ኣንታ ዓው ኢልካ ኣሜን በለኒ። ሎማዓንቲ ኣሜን በለኒ። እዝንኻ ሎማዓንቲ ክኽፈት ብሓይሊ። ሰብ ሰሚዕዎ ዘይፈልጥ፣ ቅድሚ ሕጂ ሰብ ሰሚዕዎ ዘይፈልጥ። ዮሃንስ የሱስ ክርስቶስ ከም ሰብ ኮይኑ መጺኡ እናተዛረበ ከሎ እዩ ተዛሪብዎ ሰሚዕዎ። ዝሰማዕናዮ ኣልኮሎሲ ኩሉ ሰብ ሰሚዕዎ። ጳውሎስ ዝሰምዖ ስምዒት ግን ሃያያያያያያ ካልእ ዓይነት ሰብ ሰሚዕዎ ዘይፈልጥ ድምጺ። ሰብሲ ሰሚዕዎ ዘይፈልጥ ድምጺ። ኣነ ኢሉ ሰብ ሰሚዕዎ ዘይፈልጥ ድምጺ እየ ሰሚዐ። ብዛዕባ እዚ ኢኻ ዝምካሕ፣ ብዛዕባ እዚ ኢኻ ዝላኽ፣ ብዛዕባ እዚ ኢኻ ስጋብ ሞት እሙን ዝኸውን። ኣሜን። እንታይ ሰሚዑ? ኣነ ምሳኻ እየ ዝብል ሰሚዑ። ኣይገድፈካን እየ፣ ኣይሓድገካን እየ። ስጋብ ሮማ ቀሲራ ተካስ ኣብኡ ኣነ ምሳኻ ደው ክብል እየ። ኣታ ኣሜን ትብልካ እንታይ ኣለዎ ሎማዓንቲ? የስ። የስ። ድሕሪ ናይ ጎይታ ምኻድ ካልእ ክብሪ ተገሊጹ። ድሕሪ ጎይታ ምኻዱሲ ካልእ ክብሪ ተገሊጹ። በዓል ጴጥሮስ ይድህስስዎ፣ ጎይታ ኸኣ ብምልኣት ኣባኻ ይነብር። በዓል ጴጥሮስ ዝሰምዕዎ ዝዛረቡ፣ ንስኻ ኸኣ ሰማይ ተኸፊቱ ሓደ ሓድሽ ነጎዳ ድምጺ ትሰምዕ። ሃሌሉያ። የሱስ ጎይታ እዩ። የሱስ ጎይታ እዩ። ኣብ መወዳእታ ሳልሳይ፣ ቀዳማይ ቆሮንቶስ 9:1፣ ኣይ ሓራ እንድየ፣ ኣይ ሃዋርያ እንድየ፣ ንጎይታ የሱስ ክርስቶስ ኣይረኣኽዎ እንድየ፣ ንስኻትኩም ብጎይታ ኣይዓይን እየ ኢሉ ተዛሪቡ ኣሎ። እንታይ ኢሉ? ኣይ ሓራ እንድየ፣ ኣይ ሃዋርያ እንድየ፣ ጎይታ የሱስ ክርስቶስ ከ ኣይረኣኽዎን ድየ? ርእየ እየ ዝብል ኣሎ። ንጎይታ ተገደ ርእየ እየ። መዓስ ርእይዎ? ብራእይ። ሓደ ግዜ ተገሊጹሉ። ኣሜን። ሓደ ግዜ ተገሊጹሲ ሓደ ዝኾነ መስርሕ ንዑ ሂብዎ እዩ። ስለዚ ንጎይታሲ ኣይረኣኽዎ እንዴ። እተን ሰለስተ ምርኣይ፣ ምስማዕ፣ ምትንካፍ እየን። ሃዋርያ ጳውሎስ ንሰለስቲኤንስ ከም ዝረኣየ እንታይ ገብር ዘረጋግጽ ዘሎ? ኣነ ንክርስቶስ ርእየ እየ። ስለዚ ሕጂ ብዘረባ ሰብ ዘይኮነሲ ባዕለይ ስለ ዝረኣኽዎ ባዕለይ እየ ዝምስክር። ዮሃንስን ጴጥሮስን ዝነገሩኒ ኣይኮንኩን ዝዛረብ። ባዕለይ እንታይ ገይረ? መን እዩ ሎማዓንቲ ተዳልዩ ዘሎ ንጎይታ ክርኢ? ኣምላኽ ምስገን ዝረአ እዩ። በቃ ኣነስ ርእየ ይብላል ሃዋርያ ጳውሎስ። ኣነስ ርእየ፣ ኣነስ ሰሚዐ፣ ኣነስ ብምልኣት ክርስቶስ ኣባይ ዝነብር ዘሎ። ስለዚ ድሕሪ ምንጣቕ ናይ ጎይታ ዝመጽእ ነገር ተሎ ብምልኣት ኣባኻ ምንባር፣ ፍሉይ ድምፂ ምስማዕ፣ ፍሉይ ምርኣይ ምርኣይ እዩ። ሓፍ ኢልና ንጽሊ ኢና። ሻራ ካታራ ቦሶሪ ፓፓ ፓፓ ክላ ቦዴላ ቦሶሪ ፓና ማንታ ካታራ ቦሶሪ ፓፓ በበስ። ኤይ፣ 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 ኢየሱስ። ኡይ፣ ሃሌሉያ። ናይ እግዚኣብሔር ክብሪ ኣብዚ ጉባኤ እዩ ዘሎ። ሎማዓንቲ ክትንከፍ እየ ዝብል ሰብ፣ ሎሚ ድምፂ ክሰምዕ እየ ዝብል ሰብ፣ ሎሚ ክርኢ እየ ዝብል ሰብ፣ ሎሚ ምልኣት ናይ ጎይታ ህይወተይ ክመጽእ ዝብል ሰብ ክኸውን ሎማዓንቲ። ኣሜን። ምኽንያቱ ሎማዓንቲ ሚስጥር መንግስቲ ኣምላኽ ብምልኣት እንታይ ገይርዎ ኣባና ንሕና ኣሚጥዎ ኮይኑ፣ ብሚስጥር መንግስቲ ኣምላኽ ንሕና ክንመላለስ ኮይና ሎማዓንቲ ጎይታ ህይወትና ገለ ነገር ገብር እዩ። ኣሜን። ማሻካታ ራቮሶ ኮቶሪ ባባባሳ ሪቦስ ክንጽሊ ኢና። ኣሜን። ሎማዓንቲ መንፈስ ግና ክንጽሊ ኢና። ምክንያቱ ሎማዓንቲ ናይ ምልዋጥ ሰዓት ሎማዓንቲ በቃ ሚስጥር ናይ ጎይታ ኣብ ህይወትና ተገሊጹ ንብዙሓት ሰባት ንምድሓን ምንታን ክኸውን፣ ንብዙሓት ሰባት ፈውሲ ክንከውን፣ ንብዙሓት ሰባት ንምጽንናዕ ክንከውን፣ ንብዙሓት ሰባት ንትንሳኤ ክንከውን። ማሻታስ ታራ ዝበሃል ነገር የለን። በቃ ታራ ዝበሃል ነገር የለን። ካብ ሎማዓንቲ ታራ ዝበሃል ነገር የለን። ኖርማል ዝበሃል ነገር የለን። ሎማዓንቲ ተለዊጥካ ናይ መንግስቲ ኣምላኽ ሓሳብ እናሓሰብካ፣ ናይ መንግስቲ ኣምላኽ ነገር እናገበርካ ህይወትካ ሎማዓንቲ ክውዳእ። ኣሜን። ህይወትካ ዝውዳእ እናሰርሓካ እዩ ዝውዳእ፣ እናዓየኻ እዩ ዝውዳእ፣ ናይ እግዚኣብሔር ነገር እናተዛረብካ እዩ ዝውዳእ። በቃ ዝረኣናዮ፣ ዝሰምዓናዮ፣ ዳህሰስናዮ እንድሕር ኢሉ ሎማዓንቲ ትምሳይ ዘሎ ከምዚ ይብል ኣሎ ትብል ኢኻ። ማሻካታ ራቦ ሶኮ ዶሪ ባባ ባባ ሳራቦ ሶሪ ባናሞሽ ዲዳ ዳ ዳ ዳ ሶኮ ቡዳ ራቦ ሶሪ ባባ ባ ኦ ሻታ ታ ታ ታ ታ ታ ኦ ሳራባ ታ ታ ታ ታ ታ። ናይ እግዚኣብሔር ሓዊ እሳት በጌታ በኢየሱስ ሎማዓንቲ ይንደድ፣ ይቃጸል ሎማዓንቲ በጌታ ኢየሱስ። ማንም ሓይሊ ሰማያት ከይክፈት፣ ኣየራት ከይክፈት ዝዓጹ ዘበለ ሎማዓንቲ ሰማያት ዝቆጻጸር ሎማዓንቲ በጌታ ኢየሱስ ምውዳእ ይኹን። ሎማዓንቲ በኢየሱስ ስም ፍሉይ ነገር፣ ፍሉይ ነገር፣ ፍሉይ ነገር፣ ፍሉይ ሓይሊ፣ ፍሉይ ክብሪ ሎማዓንቲ በኢየሱስ ስም። ኦ ራ ባ ባ ራ ራ ራ ራ ራ ራ ሰከቦ ሰከቦ ሶሪ ባ ባ ባ ሳ ሻታ ራ ካታ ሪ ባ ባ ባ ሳ ላቦ ሶሪ ባና ማንቶ። ጸሊ ሎማዓንቲ፣ ሎማዓንቲ ናይ ምልዋጥ መዓልቲ። ሎሚ ገለ ነገር ኣብ ህይወትካ ክኸውን እዩ። በቃ ናብቲ ጽበዮ ነበርካ፣ ናብቲ ዝጸምኦ ነገር፣ ናብቲ ዝጸምኦ ነገር፣ ናብቲ ዝጸምኦ ክብሪ ሎማዓንቲ ምድያብ ክኸውን ሎማዓንቲ። ጸሚእካዮ ነበርካ ንዓመታት፣ ንዓመታት ጸሚእካዮ ነገር ሎማዓንቲ። ኖ ዘሎ ሓይሊ ኣምላኽ፣ ብዘሎ ምስጢር ኣምላኽ እንድሕር ደኣ ኣባኻ ኣሎ ኮይኑ ሎማዓንቲ ክግለጽ ጥራሕ እዩ ዘለዎ። ክግለጽ ጥራሕ እዩ ዘለዎ ሎማዓንቲ። ማሻ ታራ ካታራ ቦቶሪ ባባ። እያ ታ ታ ታ ታ ታ። ኦ ራ ባ ባ ባ። ኦ ሻ ታ ታ ታ ታ ታ። ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ በኢየሱስ ስም። ሞሶሪ ባ ባ ባ ባ። ሻ ታ ታ ታ ታ። ኦ ራ ፋንታ ካታ። ኢናማ ካታራ ቦሶሪ ባስ። ይሓልፍ ኣሎ እግዚኣብሔር ሓይሊ። ይሓልፍ ኣሎ። ከምቲ ክሓልፍ ግድን ዝኾኖ ሎማዓንቲ ነዚ ጉባኤ እዚ ንምልዋጥ፣ ንምብራኽ፣ ንምውጻእ ሎማዓንቲ ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ ሎማዓንቲ ጽውዕ ኣለኹ በጌታ ስም። ሕለፍ በጌታ ስም። ናይ እግዚኣብሔር መንፈስ ሕለፍ፣ ሕለፍ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ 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 እሳት ይቃጸል ሎማዓንቲ። ይንደድ ሎማዓንቲ በጌታ ስም። ይንደድ ሎማዓንቲ። በቃ ከረን ምልዋጥ ዝበሃል ኣሎ። ከረን ምልዋጥ ሎማዓንቲ ናይ ምልዋጥ ሰዓት እዩ። ናይ ምልዋጥ መዓልቲ እዩ ሎማዓንቲ። ናይ ምልዋጥ መዓልቲ እዩ። ድኻምካ ዝለዓለሉ፣ ድኻምካ ዝለዓለሉ፣ መከራኻ ዝውደሉ ሎማዓንቲ። ናብ ዕዮ ዝልቀቐሉ ሰዓት ሎማዓንቲ። ናብ ክብሪ ዝልቀቐሉ ሰዓት ሎማዓንቲ። ሻዳ ቦሶ ኮቶሪ ባባ ባባ። ኣያ ታ ታ ታ ታ ሳ። ኦ ሪፓ ማ ማ ማ ማ ሰካስ። ዲና ማ ሰካ ቦቶ ሪባ ባ ባ ባ። ሪፓ ናሞስ። ንክንድዚ ዓመት ተጸብየ፣ ክንድዚ ዓመት ተጸብየካዮ ዝበልካዮ ሰብ ሎማዓንቲ ናይ ምውጻእ ሰዓትካ እዩ። ትጽቢት ሎማዓንቲ ተበቂዑ። ትጽቢት ሎማዓንቲ ተበቂዑ። ትጽቢት ሎማዓንቲ ተበቂዑ። ሎማዓንቲ ምውጻእ እዩ ክኸውን። ሎማዓንቲ ናብ ክብሪ ምእታው እዩ ክኸውን። ናብ ክብሪ ክርስቶስ፣ ናብ ክብሪ ኣምላኽ ሎማዓንቲ ምእታው ክኸውን እዩ። የዕንትኻ ተኸፊተን። ኣምባባ ያ ያ ያ። የዕንትኻ ተኸፊተን። ቅብኣት መሊእኻ ሎማዓንቲ። ጸጋ መሊእኻ ሎማዓንቲ። ኦ ሻታ ታ ታ ሳካስ። ኦ ራባ ባ ባ ባ። ዝረኣኽዎ፣ ዝሰማዕኽዎ፣ ዝዳህሰስክዎ ብዛዕባኡ እዛረብ ኣለኹ ክትብል ኢኻ ሎማዓንቲ። ናይ ምዝራብ ሰዓትካ ኣኺሉ፣ ናይ ምስራሕ ዕዮኻ ኣኺሉ፣ ናይ ዕዮኻ ግዜ ኣኺሉ፣ ናይ ምውጻእ ግዜኻ ኣኺሉ፣ ናይ ክብሪ ግዜኻ ኣኺሉ። ኣይ፣ ኣይ፣ ኣይ። ናይ እግዚኣብሔር እሳት፣ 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 ፋየር፣ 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 ፋየር። ይቃጸል ሎማዓንቲ። ይነ ተባበሩ ሎማዓንቲ። ናይ እግዚኣብሔር ሓዊ እናወረደ እዩ። ናይ እግዚኣብሔር ሓዊ እናወረደ እዩ። ናይ እግዚኣብሔር ሓዊ እናወረደ እዩ። ናይ እግዚኣብሔር እሳት እናወረደ እዩ። የስ፣ ሃሌሉያ። ኣይ፣ ኣይ፣ ኣይ። ኦራ ባ ባ ባ ባ፣ ኦራ ባ ባ ባ ባ፣ ኦራ ባ ባ ባ ባ። ኦ፣ ጸልዩ፣ ሎማዓንቲ ኣምላኽ ክሓልፈካ እዩ። ብግዲ ሎማዓንቲ ትሕለፍ ኢኻ። ብግዲ ሎማዓንቲ ትሕለፍ ኢኻ። ክትሕለፍ ኢኻ ሎማዓንቲ። ናይ እግዚኣብሔር ክብሪ ክሓልፈካ እዩ። ናይ እግዚኣብሔር ሓይሊ ክሓልፈካ እዩ። ጻውዒትካ ሎማዓንቲ፣ ናብ ጻውዒትካ፣ ናብቲ ኣምላኽ ዘረኣየካ፣ ናብቲ ኣምላኽ ዝበለካ፣ ናብቲ ኣምላኽ ዘረኣየካ፣ ዘመላኸተካ ክብሪ ሎማዓንቲ፣ ናብኡ ምድያብ ሎማዓንቲ፣ ናብኡ ምድያብ ሎማዓንቲ። ተሓዚ የለ ሎማዓንቲ፣ ተሓዚ የለ ሎማዓንቲ፣ ዓጻዊ የለ ሎማዓንቲ። ዝዓጽው እናነደደ፣ ዝዓጽው እናተቓጸለ ሎማዓንቲ፣ እናተቓጸለ፣ እናተቓጸለ፣ እናተቓጸለ። እሳት በኢየሱስ። ኦራ ባባባባባባ፣ ኦራ በበበበበ። በበለካ ይዘንብ ኣሎ። ናይ እግዚኣብሔር ሓዊ ይዘንብ ኣሎ። ናይ እግዚኣብሔር እሳት ይዘንብ ኣሎ። ናይ እግዚኣብሔር ክብሪ ይወርድ ኣሎ። ይወርድ ኣሎ። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። ፋየር በኢየሱስ። ሻዳዳዳዳዳዳ። ኦራ በበበበበበ። ኦራ በበበበበ። ኦራ ታታታታታ። ኦራ ካታካታ። ሾሪ ፓማማሳ። ኦራ ፓፓፓፓ። ሻታታታታ። ኦ ኮቶሪ ባባባሳ። ኦራ ባታታታ። ኦ ያናማናማናማና ሞሶይካስ። ሪባራ ሞሶ ሻካስ። ኢናማናማና ሞሶ። መላእኽቲ ይወርዱ ኣለዉ። ናይ እግዚኣብሔር መላእኽቲ፣ ናይ እግዚኣብሔር መላእኽቲ። ሎማዓንቲ ሰማያት ተኸፊቱ መላእኽቲ ክወርዱን ክድይቡን ክትርኢ ኢኻ ተባህለ። ሎማዓንቲ መላእኽቲ፣ ናይ እግዚኣብሔር ኤንጅልስ፣ ኤንጅልስ ናይ እግዚኣብሔር፣ ናይ እግዚኣብሔር ኤንጅልስ፣ ናይ እግዚኣብሔር ኤንጅልስ በኢየሱስ ስም ብምልኣት ሎማዓንቲ ጉባኤ ተቆጻጸሮ፣ ጉባኤ ይቆጻጸሮ፣ ጉባኤ ሎማዓንቲ በኢየሱስ፣ ጉባኤ ሎማዓንቲ በኢየሱስ፣ ፋየር በኢየሱስ። ኦ ራባባባባባ፣ ሪባባባባ፣ ኦ ራባባባ ካሳጋሽ፣ ኦ ሪፓና ማናሞስ፣ ናይ እግዚኣብሔር ፋየር፣ እሳት፣ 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 እሳት። ተቐበሎ ሎማዓንቲ። ዕዮኻ ክጥዕም ኢኻ ሎማዓንቲ። ናብራኻ ክጥዕም ኢኻ ሎማዓንቲ። ምእታውካ ክጥዕም ኢኻ ሎማዓንቲ። ምውጻእካ ሎማዓንቲ ክጥዕም እዩ። ሎማዓንቲ ናይ ምልዋጥ ሰዓት እዩ። ናይ ክብሪ ግዜ እዩ ሎማዓንቲ። በኢየሱስ ስም። ሻዳቫሳ ካታራባስ፣ ኢናማ ካታራታታ፣ ኦረ በበበበበ፣ እየተተተተ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ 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 እሳት በጌታ ስም፣ ፋየር በጌታ ስም፣ ፋየር በጌታ ስም። ተቐበሎ ሎማዓንቲ። በቃ ተራ ምዃን ሎማዓንቲ የለን። ኖርማል ምዃን ሎማዓንቲ የለን። ናይ እግዚኣብሔር ክብሪ እናወረደ እዩ። ናይ እግዚኣብሔር ሓይሊ እናወረደ እዩ። ናይ እግዚኣብሔር መንፈስ እናወረደ እዩ። ሸተተተተተ፣ ረበበበበ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። ኦ ሳሻታቻ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። ሎማዓንቲ ንዕዮ ዝኸውን ቅብኣት ሎማዓንቲ፣ ሓይሊ ሎማዓንቲ። ትቀበል ሎማዓንቲ በየሱስ፣ ትቀበል ሎማዓንቲ በየሱስ፣ ትቀበል ሎማዓንቲ በየሱስ፣ ትቀበል ሎማዓንቲ። ሚስጥር መንግስቲ ኣምላኽ ምፍላጥ፣ ሚስጥር መንግስቲ ኣምላኽ ምፍላጥ፣ ሚስጥር መንግስቲ ኣምላኽ ምፍላጥ። ሎማዓንቲ ተዋህባ ቅብኣት፣ ተዋህባ ጸጋ ሎማዓንቲ፣ ብሓይሊ ውጻእ ሎማዓንቲ። ፋየር፣ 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 ፋየር። ይነድ፣ ይነድ፣ ይነድ ሎማዓንቲ በየሱስ፣ ይነድ ሎማዓንቲ በየሱስ፣ ይነድ ሎማዓንቲ። ይቃጸል፣ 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 ይቃጸል። ይነድ፣ ይነድ፣ ይነድ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እሳት፣ እሳት፣ እሳት። ይነድ ሎማዓንቲ። ቅብኣት ይመለስ፣ ጸጋ ሎማዓንቲ ይመለስ፣ ጥዕና ሎማዓንቲ ሙሉእ። በኢየሱስ ሎማዓንቲ ባርኳ፣ ባርኳ ሎማዓንቲ። ትንሳኤ ይኹን፣ ትንሳኤ፣ ትንሳኤ፣ ትንሳኤ። ኦ ራባካታ ራቦ ሸቦስ። ዲናሞስ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ፣ ሓይሊ ሎማዓንቲ፣ ፍሉይ ሓይሊ፣ ሙሉእ ሓይሊ ሎማዓንቲ፣ ንዕዮ ዝኸውን ጻውዒታ ሎማዓንቲ ተሓደስ፣ ቅብኣታ ሎማዓንቲ ተሓደስ። በኢየሱስ፣ በኢየሱስ፣ በኢየሱስ። ሾቶ ሪባባባባስ፣ ኦሪካታ ቦሶሽ፣ ሻታታታስ። ሎማዓንቲ ትምላእ፣ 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 ትምላእ። በኢየሱስ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ በጌታ ኢየሱስ፣ ናይ እግዚኣብሔር እሳት፣ እሳት፣ እሳት። በኢየሱስ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ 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 እሳት። ሻታ ካታ ካታ። ናይ እግዚኣብሔር ሓዊ ጽዑቕ ሎማዓንቲ፣ ብምልኣት፣ ብምልኣት ሎማዓንቲ፣ ብምልኣት ሎማዓንቲ፣ ሎማዓንቲ ሰማያት ዝኸፍት፣ ኣየራት ዝኸፍት፣ ናብ ቅብኣታ፣ ናብ ዕያ ዝእቱ ሎማዓንቲ፣ ናይ እግዚኣብሔር ክብሪ ሎማዓንቲ፣ ናይ እግዚኣብሔር ክብሪ ተቐበሎ ሎማዓንቲ፣ ናይ እግዚኣብሔር ሓዊ እናወረደ እዩ፣ ናይ እግዚኣብሔር ሓዊ እናወረደ እዩ። ድኻምካ ሎማዓንቲ ክልወጥ እዩ፣ ክብሪ ሎማዓንቲ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ብርትዐ በኢየሱስ ሎማዓንቲ፣ ይንደድ ሎማዓንቲ፣ ይቃጸል ሎማዓንቲ፣ ብሽም የሱስ፣ እሳት፣ በኢየሱስ፣ ሻታ፣ ሻታ፣ ታታ፣ ይንደድ ሕጂ፣ ይቃጸል ሎማዓንቲ፣ ይቃጸል፣ ይቃጸል፣ ይቃጸል። ናብ ጻውዒት ይብል ሎማዓንቲ ወይ፣ ናብ ጻውዒት ሎማዓንቲ ወይ፣ ናብ ጻውዒት ሎማዓንቲ ወይ፣ ናብ ዝበልካዮ ሎማዓንቲ ወይ፣ ሚስጥራት ሎማዓንቲ ይገለጸሉ፣ ሚስጥራት ሎማዓንቲ፣ ሚስጥራት ሎማዓንቲ፣ በኢየሱስ ሎማዓንቲ ይምላእ በጌታ፣ ጂሰስ ማይት ኔም፣ ሞሾኮስ፣ ኦራ ባባባ፣ ኢና ማኮሶኮሽ፣ ያያ ጻውዒት ሎማዓንቲ፣ ሓይሊ ቅብኣት ሎማዓንቲ ይመለስ፣ ሸውዓተ ዕጽፊ ሎማዓንቲ፣ ኣብ ዕዩ፣ ኣብ ቅብኣቱ፣ ኣብ ጸጉኡ፣ ኣብ ኩሉ ነገር ሎማዓንቲ ጎይታ፣ ብምልኣት ሎማዓንቲ ክትረአ ኣለዎ። ጂሰስ ማይት ኔም፣ ኣካሻኮ፣ ኢና ማኮትሮቦሶ ሪባባ፣ ኣሻታታስ፣ ኦራ ባካታ ራቦቶ ሪባስ፣ ሺሪቦሮቦሶ ከቦሶ ከስ፣ ኢና ማኮሶኮ ሻላቦያ፣ የዓንታ ሎማዓንቲ ይከፈት፣ ይከፈት ሎማዓንቲ፣ የዓንታ ሎማዓንቲ ይከፈት፣ በጌታ ስም፣ ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ ሎማዓንቲ፣ ሽያሽ ሎማዓንቲ። ኦ፣ ሃሌሉያ፣ ሃሌሉያ። ጂሰስ ማይት ኔም። ኦ፣ ኮቲካስ። ክብሪ ሎማዓንቲ። ምውጻእ ይኹን ሎማዓንቲ። ምውጻእ ይኹን ሎማዓንቲ። ምውጻእ ይኹን ሎማዓንቲ። ሓይሊ ትቀበል ሎማዓንቲ። የዓንታ ሎማዓንቲ ይከፈት። ብሚስጥር ምውጻእ ይኹን። ብሚስጥር ምእታው ይኹን። ክብሪ ተመሊኣ። ጸጋ መሊኣ። ሓይሊ መሊኣ ሎማዓንቲ። በጌታ በኢየሱስ። ናትካ ነገር ውሬታ። ናትካ ዓላ ሎማዓንቲ ትዓልል። ናትካ ነገር ክትገብር ሎማዓንቲ። በኢየሱስ ሎማዓንቲ ባርኻ ኣለኹ። ክብሪ ይምላእ፣ ክብሪ ይምላእ፣ ክብሪ፣ ክብሪ፣ ክብሪ ይምላእ ሎማዓንቲ በጌታ ኢየሱስ። ምውጻእ ይኹን ሎማዓንቲ። ሚስጥራት ሎማዓንቲ ይውጻእ በጌታ ኢየሱስ። ሻካ ትሸርሱ። ኦሪካ ታቦስ፣ ሽካቦስ፣ ሶሪ ፓፓ። ሻታ፣ ታ፣ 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 ታ። ኢያራቦስ፣ ሶጎስ። እስካዕ ትኸፈት እያ። ሰራይ ናይ እግዚኣብሔር ክብሪ። ኢየሱስ። ኢየሱስ። ውፃ ኢኹም ሎማዓንቲ ቤተ እግዚኣብሔር። ላካስ ፓወር፣ ናይ እግዚኣብሔር ፓወር፣ ናይ እግዚኣብሔር ፓወር ብቅባት ብሃይል ዛሬ መውጣት ይሁን፣ መውጣት ይሁን። ላባሽ ናብ ዝበልካዮ ሎማዓንቲ፣ ናብ ፀውዕኻዮ ነገር ሎማዓንቲ ብሓይሊ ክወፅእ፣ መንኮቡ ክሰፍሕ፣ መንኮቡ ክሰፍሕ፣ የዕንቱ ክኽፈት ሎማዓንቲ ባረኮ። ሓይሊ ሎማዓንቲ፣ ፍሉይ ሃይል፣ ፍሉይ ሃይል፣ ፍሉይ የእግዚኣብሔር ሃይል፣ ፍሉይ የእግዚኣብሔር ሃይል፣ ፍሉይ የእግዚኣብሔር ቅብኣት፣ ፍሉይ የእግዚኣብሔር ጥሪ፣ ጥሪ ለይመጨረሻ ጥሪ። ኮል፣ ኮል፣ ኮል በኢየሱስ። ሻካታካስ፣ ሻካታካስ። ኮሊንግ ዛሬ፣ ኮሊንግ ለመጨረሻ። ፍሉይ ቅብኣት ወደ ላንተ መጣ። ፍሉይ ቅብኣት። ኮል ለመጨረሻ፣ ጻዊት ለመጨረሻ። ፍሉይ ሃይል ለመጨረሻ። ኦራካቲናሞስ ሻናማኮስ። ሃሌሉያ። ናይ እግዚኣብሔር ሓይሊ ይብላሉ ማለት እዩ። ምልኣት፣ ምልኣት። እግዚኣብሔር ገና ከይተዛረበ ከሎ ክርእየኪ፣ ኣሜን። ከይተዛረበስ ክርእየኪ፣ ከይተዛረበስ ክርእየኪ፣ ኣሜን። እሳት በጌታ ስም፣ ፋየር በጌታ ስም፣ ሓዊ በጌታ ስም፣ ሎማዓንቲ እሳት በኢየሱስ። ናይ እግዚኣብሔር ሓዊ። ኦራ ካሽ። ገለ ሓይሊ ሎማዓንቲ፣ ገለ ሓይሊ ሎማዓንቲ፣ ጸላኢ ገለ ሎማዓንቲ፣ ካባኻ ብሓይሊ ግለጽ ሎማዓንቲ። እሳት በጌታ ስም ሎማዓንቲ። ክብሪ ሎማዓንቲ፣ ክብሪ ሎማዓንቲ፣ ክብሪ ሎማዓንቲ። ኣርባዕተ ሃገራት ክሕዝ ከይዱ ማለት ኣርባዕተ ሃገራት፣ ኣርባዕተ ቦታ፣ ሓንቲ ቦታ ሓንቲ፣ ኣርባዕተ ቦታ እግዚኣብሔር ሎማዓንቲ ተዛውራ እዩ። ክራይ ናይ፣ ክራይ ናይ፣ ሎማዓንቲ። ውፃእ ሎማዓንቲ፣ ውፃእ፣ ሓይሊ፣ ሓይሊ። ክብሪ ሎማዓንቲ፣ ክብሪ ሎማዓንቲ፣ ክብሪ ሎማዓንቲ። ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ። ፓወር፣ ፓወር፣ ፓወር። ኢየሱስ። ሓይሊ ሎማዓንቲ። ሓይሊ ሎማዓንቲ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ። ሚስጥር መንግስቲ ኣምላኽ ምፍላጥ። ሰማያት ዕፍ ሎማዓንቲ። መላእኽቲ ክወርዱ ክድይቡ ሎማዓንቲ። ፍሉይ ልምምድ ሎማዓንቲ፣ ፍሉይ ልምምድ ሎማዓንቲ፣ ፍሉይ ሓይሊ ሎማዓንቲ፣ ፍሉይ ሓይሊ ሎማዓንቲ። ናብራኻ ሎማዓንቲ ክልወጥ፣ ናብራኻ ሎማዓንቲ ክልወጥ። ነታ ምውፃእ ብወሬኻ፣ ብዕላልካ፣ ብናትካ መሪሕነት ትኣቱ ክወፅእ ሎማዓንቲ ማለት እኳ። ፈፂማ ሎማዓንቲ እግዚኣብሔር ኣቦ ራታያስ። ሰብ ሎማዓንቲ ኣይኸልክል። ኣቤት ንኽብሩ ክብሪ ኣክል ሎማዓንቲ። ኣቤት ንኽብሩ ክብሪ ሎማዓንቲ። ሻያስ። ናይ እግዚኣብሔር ሓዊ። ሎማዓንቲ ፍሉይ መዓልቲ፣ ፍሉይ እኳ ኣምላኽ ይጥቀመሉ። ግረም ኢኻ። ብዙሓት ሰባት ንምድሓን ይጥቀመሉ። ኣብ ዙርያኻ ዝደሓኑ ሰባት ብዙሓት ኣለዉ። እግዚኣብሔር ሎማዓንቲ እኳ ሎማዓንቲ ይቀበለና። ተቐዲሑ የውዳእ ክብል፣ ተቐዲሑ የውዳእ መንፈስ፣ ተቐዲሑ የውድእ ቅብኣት ሎማዓንቲ ኣብ ውሽጥኻ ሎማዓንቲ ኣምጽኦ፣ ኣምጽኦ ሎማዓንቲ። ዝረኣኻዮ ክብሪ ሎማዓንቲ ይገልጽ፣ ዝረኣኻዮ ሓይሊ ሎማዓንቲ ይገልጽ፣ በጌታ ስም። ዝረኣኻዮ ነገር ሎማዓንቲ ብምልኣት ሎማዓንቲ ይገልጽ። ገለ ሓይሊ ኣሎ፣ ገለ ክብሪ ኣሎ፣ ገለ ሓይሊ ኣሎ፣ ገለ ክብሪ ኣሎ፣ ገለ ክብሪ ኣሎ። በኢየሱስ ሎማዓንቲ፣ በኢየሱስ ፍሉይ ሓይሊ፣ ፍሉይ ክብሪ ሎማዓንቲ፣ ፍሉይ ነገር ሎማዓንቲ። ቸስ፣ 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 በኢየሱስ፣ ቸስ፣ ውፃእ ሎማዓንቲ፣ ውፃእ ሎማዓንቲ፣ ማታ ውፃእ ሎማዓንቲ፣ ጸጋ ውፃእ ሎማዓንቲ፣ በኢየሱስ፣ ፍሉይ ነገር ሎማዓንቲ፣ ፍሉይ ነገር ሎማዓንቲ። ቸይ፣ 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 ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ፣ እሳት በኢየሱስ፣ ኢየሱስ። እግዚኣብሔር ወደ ክልውጥ የብሉ ማለት ነው። ናይ መንግስቲ ኣምላኽ ነገር ክትነብር ክጅምር እያ ማለት ነው። ምስጢር መንግስቲ ኣምላኽ፣ ኣምላኽ ምስክረይ፣ ዘየ ነገር ክብላ ኣብ ሰለስተ መዓልቲ ኣምላኽ ዘደካ ነገር ኣላ። በኢየሱስ ማለት ነው። ናይ እግዚኣብሔር ኩሉ ማለት ነው። ኢየሱስ። ዓይነ ዘበለ፣ ዓይነ ውሃብ፣ ዓይነ ውሃብ፣ ዓይነ ውሃብ። እግዚኣብሔር። ናይ እግዚኣብሔር ክብሪ እዩ። ሎማዓንቲ ኣሎ፣ ኣሜን። ክብሪ ኣሎ ሎማዓንቲ። ክብሪ ኣሎ ሎማዓንቲ። ናይ እግዚኣብሔር ክብሪ ኣሎ። ኣይፈቅድ ሎማዓንቲ እግዚኣብሔር ጓል። ጓል የብሉ ሎማዓንቲ። ናይ ክብሪ፣ ናይ ክብሪ ሎማዓንቲ። ናይ ክብሪ ሎማዓንቲ። ናይ ክብሪ ሎማዓንቲ። ክብሪ ሎማዓንቲ። ክብሪ ሎማዓንቲ። ፍሉይ ክብሪ ይኹን፣ ፍሉይ ክብሪ፣ ፍሉይ ክብሪ። ኖርማል ዘይኮነ፣ ዘይልመድ። ጓል ሎሚ መዝሙር ዘይኮነ፣ ብትንቢት ይገልጻ የለና። ኣሜን። በኢየሱስ ነገር። ብሉጽ ክብሪ። ሎማዓንቲ እዚ ኣእዳው እዚ ሓዊ ክመልእ፣ ኣሜን። እዚ ኣእዳው እዚ ሎማዓንቲ ክብሪ ክመልእ። እግዚኣብሔር ንጓል ሎማዓንቲ ናብ ፍሉይ ነገር ክለካ ኢሉ። ናብ ፍሉይ ነገር ሎማዓንቲ ክለካ ኢሉ። ማሻ ካታ ካታ ካሳ ሶሾሎስ፣ ፕሮቶኪያ ላቦስ፣ ፖሶሪ ባባስ፣ ሺዳዎስ፣ ፕሮሶኪያ። እግዚኣብሔር ሓዊ በጌታ ስም። ምልኣት በጌታ ስም። ምልኣት ሎማዓንቲ፣ ምልኣት ናይ እግዚኣብሔር ሓዊ። ሎሚ እስከ በሊ። ቦጤ እስከ በሊ። ቦጤ እስከ በሊ። ኣብዚ መንፈስ እስከ በሊ። ሰብ እስከ በሊ። ኣይረኽበኒ እስከ በሊ። ግዜ ዝኣኸለ ነገር የለን። ግዜ ዝኣኸለ ነገር የለን። ዝኣኸለ ግዜ፣ ግዜ ዝኣኸለ ነገር፣ ግዜ ዝኣኸለ ነገር። ማካሳ ካታ ካቻ ካውስ ሪካራ ቦስኮሽ ዋሌ በላይ ግዜ እዩ ኣኺሉ ማለት ነው። በኢየሱስ። ሃሌሉ፣ ሃሌሉያ። ሃይስ ሎማዓንቲ። ይመለስ ኣሎ ሎማዓንቲ። ናይ እግዚኣብሔር ክብሪ ሎማዓንቲ ከም ገዳስ። ሎማዓንቲ፣ ሎማዓንቲ፣ ኢየሱስ። ምስክርነት ሎማዓንቲ ኾነ። Jesus, Jesus, my God. ኣየ። ሎማዓንቲ፣ ሎማዓንቲ ኩሉ ነገር ኣትዩ ውሽጥኻ። ምስ መንግስቲ ኣምላኽ ዝራኸብ፣ ምስ ናይ መንግስቲ ኣምላኽ ዝራኸብ ሎማዓንቲ። ኣትዩ ሎማዓንቲ። ኣይ፣ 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 ኣይ። ሆይ፣ ያናሞስ። ሆሳክሽ ኣክስ። ኣይ፣ ኣይ፣ ኣይ። ናይ እግዚኣብሔር ክብሪ ኣሎ፣ ኣሜን። ኣብዚ ጉባኤ ናይ እግዚኣብሔር ክብሪ ኣሎ፣ ኣሜን። ተቐበሉ ሎማዓንቲ ናይ እግዚኣብሔር ሓይሊ ሎማዓንቲ ምላት። ሻካስ። ኦራ ካሸኮስ። ናይ እግዚኣብሔር ክብሪ ኣሎ ሎማዓንቲ። እግዚኣብሔር ኣሎ። ከስ፣ ከስ። ኣምላኽ ምስክር። ኣብ ዝለዓለ ቦታ ኣምላኽ ዘቀሚጥኪ። ኣብ ዝለዓለ ቦታ፣ ኖርማል ቦታ ዝበሃል ንዓኻ ኣይምጥነክን እዩ። ኖርማል ቦታ ዝበሃል ኣይቅምጠክን እዩ። ኣብ ምስጢራዊ መንግስቲ ኣምላኽ ዝተሓብአ ቦታ ከይድ እግዚኣብሔር፣ እግዚኣብሔር ጓል ኢልና ኣብ በረኽቲ ቦታ ኢልና፣ ኣሜን። ሰባት ናይ እግዚኣብሔር ሓዊ ይቃጸሎ መዓት፣ ይቃጸሎ መዓት። ናይ ምንጋፍ ቅብኣት ኣሎ መዓት ኣብ ልዕሊ መጺኡ ኣሎ። ዝምሪ ኢኺ ምሽ? ክዝምሪ ከለኺ ኣጋንንቲ ክወጽኡ ይኽእሉ መዓት። ክብረትኪ ምእንታን ክግለጽ። ምክንያቱ ሪክላሞስ እስኺ ሪሊ ዘማሪ፣ ሪሊ ናይ ኣምላኽ ሰብ እዩ። እሱ ጥራሕ ኣይኮነን ቅብኣት፣ ብዙሕ ጸጋ ውሽጡ ኣሎ። እግዚኣብሔር ሪሊ ሰለስተ ነገር ኣብ ህይወት ክኸውን እዩ ሕጂ፣ ኣሜን። ኣምላኽ ዝፍጽሞ ነገር ኣሎ። ጸጥ ኸየና ኣምላኽ። ዝደንጎየኪ ዝመስለካ ኣምላኽ። ሎማዓንቲ እግዚኣብሔር ሪሊ ወዲኤ ናይ ጓይ ነገር ኢና፣ ኣሜን። ሰብ እንዳረኣየ፣ ማሕበር እንዳረኣየ፣ ኣብ ኩሉ ቦታ ሎማዓንቲ ኣምላኽ። Jesus ማለት እዩ። ኣሜን። ክብሪ ንኣምላኽ ይኹን። ሎማዓንቲ ባርኸኩም ኣለኹ። ናይ እግዚኣብሔር ሓዊ ሎማዓንቲ ኣብዚ ጉባኤ እንድሕር ኣሎ ኮይኑ፣ እግዚኣብሔር ከምዚ ክገብር እዩ። ኣሜን። ከምዚ ሎማዓንቲ ክለዓል እዩ። ኣሜን። ነገራት ሎማዓንቲ ተላዒሉ። በዚ ከምኡ ርእየ ኣለኹ። ኣሜን። እግዚኣብሔር ከምዚ ዝለዓል ነገር ኣሎ። ኣሜን። ጉዳያት ይለዓል ምሽ? ይለዓል። ከምዚ ዝለዓል ነገር ሎማዓንቲ ኣልዒሉ ኣሎ። ኣይፈልጥን ኣብዚ ነገር እዚ ሎማዓንቲ። እግዚኣብሔር ከምኡ ኣሎ። ኣሜን። ዝለዓል ነገር ሎማዓንቲ ኣልዒሉ ኣሎ። ናይ እግዚኣብሔር መንፈስ፣ ናይ እግዚኣብሔር ሓይሊ። ኢየሱስ። ክብሪ ሓሊፍ ሎማዓንቲ። ክብሪ ሓሊፍ ኣሎ። ኣሜን። ዝለዓል ነገር ይለዓል ኣሎ። ጉዳይ እስከ በል። ሎማዓንቲ እስከ በል። ተላዒሉ ኣሎ። ከምቲ እስከ በል። ዝገደፍክዎ ኣይጸንሕን እዩ። ሎማዓንቲ ናይ መንግስቲ ኣምላኽ ሚስጥር ተገሊጹ ኣሎ። ኣነ ታራ ኮይነ ኣይመላለስን እየ። ኦ! ኣምላኽ ምስክረይ፣ ሎማዓንቲ ኣብ ጉዳይካ ጎይታ ኣትዩ ኣሎ። ኣብ ነገርካ ሎማዓንቲ ጎይታ ኣትዩ ኣሎ። ኣብ ስራሕካ ሎማዓንቲ ጎይታ ኣትዩ ኣሎ። ኣብ ቅባትካ ሎማዓንቲ ጎይታ ኣትዩ ኣሎ። ኣብቲ ትጽበየላ ሎማዓንቲ ጎይታ ኣትዩ ኣሎ። ናይ ገለ ሰብ ከምዚ ርእየ ኣለኹ፣ ከምዚ ርእየ ኣለኹ። ነገር ከምዚ ኢሉ ክለዓል ከሎ ርእየ ኣለኹ። ዓጻዊ ሎማዓንቲ ተላዒሉ። ዓጋት ሎማዓንቲ ተላዒሉ። ነገር ሎማዓንቲ ኣልዒልዎ ኣሎ። ኣሜን። ፈጺሙ ዓግት ነገር የለን። ኣታ ከረን መን ኢኻ? ሎማዓንቲ ጎልጎል ሜዳ ይኹን። በጌታ በኢየሱስ ዓጋት ሎማዓንቲ ሜዳ ይኹን። ጎልጎል ክኸውን ሎማዓንቲ ኣለኹም። በጌታ በኢየሱስ ኣሜን። ተባረኹ።